ስለዚ ሃብኩም ዕምባባ ሃቡ፣ ሓንሳእ ዕምባባ ግበሩሉ። እዚ ጋሻና ዶክተር ሞጎስ ዘመን ኢሉ እዩ ኣትዩ ዘሎ። ዘመን ኢሉ ኣትዩ ኣሎ። ስለዚ ዕምባባ ሃብዎ። እታ ሒዝዋ ዘሎ ከዓ ሓንቲ ርእስቲ ሒዙልና መፂኡ ዘሎ፣ ካብ ዝወደቕናዮ ክንትስእ ሕውየት የድልየና ኣሎ ትብል እያ። ብጣዕሚ ሰፋሕ ርእስቲ እያ። ከብርሃልና እዩ ማለት እዩ በቲ ናቱ ተዳልይዎ ዘሎ። እዚ ማይክ ናብኡ ክንገድፋ ኢና ሕጂ። ስለዚ እንኳዕ ደሓን መጻኻ ዶክተር ሞጎስ። ጽቡቕ ሌላ ከዓ ግበረልና። ምስዚ ገዛ፣ እዚ ገዛ ከዓ ናይ ደለይቲ ፍትሒ ገዛ እዩ። እዚ መርበብ ኤሪትራውያን ኔትወርክ ፎር ጃስቲስ እዩ ዝበሃል። ብዙሕ ግዜ ኣብዚ ዓበይቲ ሰባት እዮም ኣብዚ ገዛ ዝእከቡ። ብዙሕ ደሞም እዚ ማዮም ዝሰተዩ ዓይነት፣ በቃ ኣብዚ ስነ ስርዓት ዘለዎ ገዛ እዩ። ሓደ ነገር ዝተናኸፍ የለን። ገለ ነገር ክፃረፉ ተጀሚሮም ከዓ ኣብዚ ንሕያ ኣይንገድፈሎም ኢና። ስለዚ እዞም ማይ ዝሰተዩ ሰባት ስነ ስርዓት ዘለዎም እዮም። ኩሎም ዓበይቲ እዮም ኣብዚ ገዛ። ስለዚ ፅቡቕ ምሸት እዮም ንክነምሲ። ምሳና ከዓ ነዊሕ ሰዓታት ክትፀንሕ ተኽኢልካ ፅቡቕ ነይሩ። ገሊኦም ኣምስዮም ስለ ዝመፁ። ቴንኪዩ። እሞ ማይክ ናባኻ። መጀመርያ ነብስኻ ኣፋልጠና እሞ ነብስኻ እቲ ኩሉ እቲ ትሕዝቶ ከመይ፣ ካብ ዓዲ መዓስ ወፂኻ፣ እዚ ስታይ እቲ ኣተዓባብያኻ፣ እቲ ኩሉ ኩነታት እዚ ናብ ኤውሮጳ ካብ ዓዲ ናበይ ከም ዝመፃኻ ገለ መለ ኩሉ እቲ ባክግራውንድ ናትካ ቁሩብ ሓብር ኣብለና፣ ሓደ ዲቴይል ኣብ ስታይ ንገብር። ቴንኪዩ። ማይክ ናባኻ። ድምፂ ኣይትስማዕን ኣላ ሞጎስ። ደላ ስማዕ ዶ ኣለኹ? ሕጂ ይስማዕ ኣለኹ። ኦኬ፣ ቴንኪዩ። ሕራይ፣ ፅቡቕ። የሕዋት፣ ነዚ ዕድመ እዚ ስለ ዝገበርኩምለይ ካብ ልቢ እየ ነመስግን። ፅንሑመ ቁሩብ ኣብዚ ጫውጫው ስለ ዘለኒ ቁሩብ ዶ 5 ሚኒት ትበኒ፣ 2 ሚኒት ቦታ ክቕይር፣ ቦታ ክቕይር። ያ፣ ኖ ፕሮብለም። ኦኬ፣ ስጋዕ ትዳሎ ሓንሳእ እሞ ቁሩብ ፅንሕ ተዓገሱ። ስለዚ ንኩሎም ኣዕሩኽትኹም ፕሊስ ጋሻ መፂኹም ዘሎ ሓብርዎም። ሰብ እክብ እክብ ክብል ኣሎ፣ ቁሩብ ክሰምዕ ግን ንቕድሖ ስለ ዘለና ኣብ ዩቲዩብ ኣብ ፌስቡክ ተሓላለፍ እዩ ዝቐረባ ግዜ ማለት እዩ። ስለዚ ናይ ሎሚ ኣርእስትና ከምዛ ተፃሒፋ ዘላ ካብ ዝወደቕናዮ ክንትስእ ሕውየት የድልየና ኣሎ። ብፍላይኩም ተረድዋ እዚኣ ሕውየት ወዲቕና ኣለና፣ ባይታ ወዲቕና ኣለና እዩ ዝብለና ዘሎ። ወዲቕና ከም ዘለና ከዓ ኩልና ንርድኦ ዘለና ክስታይ እዩ። ታሕቲ ታሕቲ ደረጃ እዩ ወዲቑ ዘሎ ህዝቢ ኤርትራ። ነንሕዱ ክባላዕ እዩ ዝነብር ዘሎ፣ ክካሰስ ይነብር ኣሎ። ምንም ኣብ ሶሻል ሚድያ ግዜ ይሕልፍ ኣሎ፣ ቁም ነገር ዘይብሉ። ካልእ ነንሕዱ ክቃተል፣ በቃ ደቂ ኣንስትዮና እንድሕር ሪኢኹም፣ ገሊኦም እዞም መንእሰያትና ኣብ ድራግ፣ ኣብ ጋንግስተር፣ ጋንግ፣ ድራግ፣ ሜንታል ሄልዝ፣ ስነ ኣእምራዊ ጭንቀት ዝሓዞም፣ ዲፕሬሽን ዝሓዞም በዚሖም፣ ኩሉ ዓቕሉ ንፀይቦ ዘሎ ህዝብና። እዚ ነዚ ኩሉ ከተናኽኾ እዩ ዝኸውን። ከምኡታት ሰው ኢለ ዝሕብሮ ዘለኹ ግን ካልኦት ከዓ ሕቶታት ተለኩም ከዓ ካብ ሕጂ ሕቶታትኩም እዞም ሳይኮሎጂስት ኣብዚ ዘለኹም ብዛዕባ ሳይኮሎጂ ትፈልጡ ተዳልዉ፣ ተዳልዉ ሕቶታትኩም ሒዝኩም። ሞጎስ ተዳሊኻ ዶ? ሞጎስ መፂኻ? እወ፣ መሊስካ? ኦኬ፣ ቀፅል በል ሕጂ። ኦኬ፣ ፅቡቕ። መጀመርያ ነዚ ድምፅኻ ትሕት ዓው በል ቁሩብ። ኦኬ፣ መጀመርያ ነዚ ዕድመ እዚ ዝገበርኩምለይ ካብ ልቢ የመስግን። ምክንያቱ ቁም ነገር ኣለዎ፣ ሓሳቡ ክህብ ይኽእል እዩ ኢላ ምስ ዓደመትኒ ፍቓደኛ ኮይነ መፅየ ኣለኹ። ምናልባት ሕጂ ነታ ምእንታን ከምታ ዝበልካያ እቲ ናተይ ድሕረ ባይታ ኣብ ኣስመራ ተወሊደ ዓብየ። ኣብ ኣስመራ ዩኒቨርሲቲ ከዓ ካብቶም ድሕሪ ናፅነት ዝኣተዉ ኮይነ ኣብ 1996 ትምህርተይ ወዲአ። ብድሕሪኡ ከዓ ኣብ ዞባዊ ምምሕዳር ካብ 97 ክሳብ 2002 ከዓ ዞባዊ ምምሕዳር ዝሰርሕ ነይረ። ካብኡ ከዓ ዕድል ናይ ትምህርቲ ተዋሂብኒ፣ ናብቶም ኣብ ደቡብ ኣፍሪቃ ብብዝሒ ዝኸዱ ሓደ ካብኦም እየ። ኣብ ደቡብ ኣፍሪቃ ከዓ ተማሂረ፣ ኣብ ኣስመራ ዩኒቨርሲቲ ኣካውንቲንግ ወዲአ። ምእንታን ምናልባት ሕጂ ምስ እቲ ናይ ሳይኮሎጂ ገለ ከይመስል እቲ ተኸታታላይ። ኣብ ሳውዝ ኣፍሪቃ ምስ ከድኩ ግን ኣብ ኣግሪካልቸራል ኢኮኖሚክስ ወይ ድማ ናብዚ ዴቨሎፕመንታል ኢኮኖሚክስ ዝበሃል ትምህርቲ እየ ተማሂረ። ብኡ ተማሂረ ከዓ PhD ገይረ። ብድሕሪኡ ኣብ ናሚብያ ዝበሃል ሃገር ን10 ዓመት ክሰርሕ ጸኒሐ። ኣብ 2017 ከዓ ንኣሜሪካ ኣትየ፣ ካብ ኣሜሪካ ንካናዳ ግዒዘ። ሕጂ ኣብ ካናዳ እየ ዝነብር ዘለኹ ማለት እዩ። እዚ ብምንቅስቃስ ደረጃ ከዓ ኣብቲ ናይ ኣፍሪቃ ዝነበረ ምንቅስቃስ ናይ ተምሃሮ ንጡፍ ኮይነ እሰርሕ ነይረ። ብድሕሪኡ ከዓ ምስ ጃይካ ንዝተወሰነ ግዜ ሰሪሐ፣ ነዊሕ እውን ክኸውን ይኽእል፣ 5 ዓመት ኣቢሉ። እቲ ናይ ግሎባል ኢኒሽቲቭ ልክዕ እቲ ናይ ይኣክል መንፈስ ስለ ዘለዎ፣ ኣብ ይኣክል ከዓ ካብታ ዝጅምር ጀሚሩ ከም ወኪል ናይ ካናዳ ኣብ ግሎባል እውን ከምኡ ተሰሪሐ እየ። ሕጂ ከዓ ከም ወለንተኛ ኮይነ ኣብቲ ፕላኒንግ፣ እቲ ፖለቲካዊ ስትራቴጂ ዝብል ከዓ ዓቕመይ ደፍቅዶ ከም ዜጋ እነጥፍ ኣለኹ። ሕፅር ዝበለ ምእንታን ከይነውሕ፣ ኣይ ቲንክ ነዊሕ እውን ታሪክ የብለይን። እታ ባክግራውንድ እዚኣ እያ ትመስል። ሕጂ ብቐጥታ ናብቲ ናይ ሎሚ ዛዕባና ክንከይድ ምእንታን ናብኡ ከብለኩም። ስለዚ ናይ ሎሚ ዛዕባና ከምቲ ተባሂሉ ዘሎ ካብ ዝወደቕናዮ ክንትንስእ ሕውየት የድልየና ኣሎ እያ ትብል ዘላ። ሕጂ ስለዚ እምበኣር ነዚ ካብ በልናሲ መጀመርያ እቲ ኣብ ናይ ሎሚ ዛዕባይ እምበኣር ኣብ ሰለስተ መቒለ እየ ክሪኦ ክፍትን ማለት እዩ። እቲ ቀዳማይ፣ ጠንቂ ውድቀትና እንታይ እዩ? እቲ ካልኣይ ናይዚ ጠንቂ ውድቀትና ሳዕቤናቱ ኸ እንታይ ሳዕቤን የምፅልና? እቲ ሳልሳይ ከዓ እቲ መፍትሒታቱ ኸ እንታይ ኢና ክንገብር ንኽእል ዝብል ሒዘ መፅየ ዘለኹ። ከምዚ ዝበልክዎ፣ ምስቲ ሎሚ እዚ ፀገም ኮይኑ ዘሎ ምብዛሕ ሜድያ፣ ምብዛሕ እቲ ሶሻል ኔትወርክ ዘሎ፣ መዓት ሓበሬታ እዩ ዝኸይድ ዘሎ። ግን እቲ ናትና ከም ኤርትራውያን ግን ዝልውጠና ዘሎ ኮይኑ ኣይተራእየንን። ባዕለይ እውን፣ እቲ ባዕሉ እዚ ንፓልቶክ ኣነ ብኣሜሪካ ኣብ ዝኣተኹሉ እየ ተላሚደዮ። ከም ኣንቶይ ዝጠቐሰቶ ዝሓስ ሓፍትና፣ ኣብ ሕድሪ ጀጋኑና እውን ገለገለ ኣስተምህሮታት ክህብ ፍትን ነይረ እየ። ብድሕሪኡ እውን ኣብ ናይ UN ፋውንድ ኔትወርክ መፅየ ቀሪበ ኣለኹ። ኣብ ኤርሳት እውን ቀሪበ ኣለኹ። ኣብ ኣሰና እውን ከምኡ። ኣብዚ ናይ ግሎባል ይኣክል ከዓ ኣብ ዝሓለፈ እውን ሕጂ ቀረባ ግዜ እውን ነቲ ይኣክል ንምሕያሉ እንታይ ክግበር ኣለዎ፣ ዲሞክራስን እቲ ህዝባዊ ምንቅስቃስን ክኸውን ዝግብኦ ኢለ ኣስተምህሮ ሂበ ኣለኹ። ሕጂ እንታይ እዩ እቲ ኣስተምህሮ ቀፅል ኣሎ፣ ግን እቲ ናትና ናይ ምልዋጥ ባህሪ ግን ከዓ ብኡ መጠን ይዝሕል ኣሎ። ምናልባት ሕጂ ዝያዳ እንታይ ኢና ክንገብር ንዝብል ናይ ኩላትና ስራሕ ዝሓትት ኮይኑ ይስምዓኒ። ብቐጥታ ናብቲ መእተዊ ዝኸበልኩ፣ ናብቲ ዘምፃኒ ዛዕባ ክኸይድ፣ ከምቲ ዝጠቐሶ ሓው ግፍሕ ኢሉ ክኸውን ይኽእል እዩ፣ ግን ከፅብቦ እየ ክፍትን ዝያዳ ከዓ። ምክንያቱ ኣነ ካብ ማንም ሰብ ዝበለፀ ፍልጠት፣ ዝበለፀ ሓበሬታ ዘለኒ ሰብ እውን ኣይኮንኩን። እንታይ ደኣ፣ ነቲ ሓሳብ ብሓደ ኮይንና እነብስሎ፣ ብሓደ ኮይንና ድማ ነዕብዮ ጉዕዞ ስለ ዝኾነ፣ በዚኣ ከዓ ክትርድኡለይ ተስፋ ገብር። ከም ብፍሉይ ነዚ ሒዘዮ ዝመፃእኩ ዛዕባ ብኡ ተሞኪረ ወይ ድማ ብኡ ተማሂረ፣ ብኡ ፍሉይ ሓበሬታ ሒዘ ኣይኮንኩን። ኢለ ካብቲ ንብሎ ኣኻኺቡ ዝመፀ እዩ እሞ፣ ኣነ እዚኣ ከዓ ናይ ኩለና ተራ ከም ዝኾነ ከዓ ክላቦ ደሊ። ስለዚ ናብኣ ክኸይድ፣ ናብታ ጠንቂ ሕጂ፣ ጠንቂ ውድቀትና እንታይ እዮም ደኣ ንብል ከለና፣ ኣብቲ ሓደ፣ እቲ ኣቀማምጣና ባዕሉ ኤርትራ እቲ እቲ ጂኦግራፊያዊ ኣቀማምጣ ባዕሉ ሓደ ጠንቂ እዩ ነቲ ናትና። ምክንያቱ ተጠማቲ እንተኾይና ሓንቲ ጓል ኣንስተይቲ እዚ፣ መንእሰያት ከለኹም ዋላ ትርእይዎ እንተኾንኩም፣ ሰላም የብልካን። ዝሓለፈ ወዲ ክለኽፋ፣ ዝሓለፈ ሰብ ክደልያ፣ ዝሓለፈ ሰብ ክምነያ እዩ ዝነብር። ነታ ኣዝያ ምልክዕቲ እንተኾይና እታ እስኻ ተጻሚድካያ ዘለኻ ወይ ድማ ንሓዳር ክትኮነኒ ትብላ ዘለኻ። ኤርትራ ድማ ከምኡ እዩ። እቲ ኣብ ቀይሕ ባሕሪ ኣብቲ ጂኦግራፊያዊ ቅርጺ ኣብ ማእከል ምህላውና ንዓና ንኽንወድቕ ማለት መጥቃዕትታት ክመጸና ክኢሉ እዩ። ስለዚ ናብቲ ታሪኻዊ ጉዕዞኡ ክኸይድ ክኸብድ እዩ። ምክንያቱ ኣብዚ ነዊሕ እዩ። እዚ እውን ካብቲ ዘይተዳህሰሰ እዩ። ኣቦታትና ሰምዑ እንተኾንኩም ግዙኣት ቱርኪ ይብሉ እዮም። ቱርኪ ክንዲ ምንታይ ሓያላትን ክንዲ ምንታይ ጨካናት ገዛእቲ ከም ዝነበሩ እዮም። ሕጂ እንዳገዛእኻ እንዳገዛእኻ እቲ ጨካን ገዛኢ ሽዑ እንታይ እዩ ክገብረካ ከሎ፣ ሕጂ ነቲ ዘለካ ናትካ ኩሉ ግዜ ገዛኢ ናብ ሃገርካ ክመጽእ ከሎ፣ እተን ዓበይቲ ኣዕኑድ ናይቲ ሕብረተሰብ እዩ ዘዕኑ። እቲ ቀዳመይቲ ኣብ ብዙሕ ቦታታት ቋንቋኦም እዮም ድቡኻ። እታ ካልኣይቲ ባህልኻ ወሲዶም ባህሎም እዮም ዋው ከዓ ኣብቲ ባህሊ ኮንፊዥን ክትከውን እዮም ዝገብሩኻ። እቲ ካልእ ከዓ እንታይ እዮም ዝገብሩ? ነቲ ሽም ንህቢ ንብሎ ኣብ እዞም ንህቢ ሲ ነቲ ሽም ንህቢ እዮም ቅድም ንንህቢ ክትሕዞ እንተኾንካ ስትካዕ ኣብሊኽካ ኢኻ ነቲ ሽም ንህቢ ትወስዶ ኖ። ሽዑ ነቲ ኮሎኒ ነቲ ንህቢ ከዓ ብምሉኡ ተጉዕዞ። ኣባና ከዓ ዝተፈላለየ ገዛእቲ ነቶም ሽም ንህቢ ጭቃ ዓዲ ንብሎም፣ ዓበይቲ ዓዲ ንብሎም፣ ንዕኦም እዩ ዝወቕዖም፣ ንዕኦም እዩ ዝኣስሮም፣ ንዕኦም እዩ ዝቐትሎም። ሽዑ ንሕና ድማ ኢድና ንህብ ማለት እዩ። ስለዚ እታ ጂኦግራፊ ኣቀማምጣና ነዚ ስለ ዘገድሶም እቲ ኞም ናዚ እቲ ንፖለቲካዊ እቲ ከባቢ ኣገዳሲ እዩ። እቲ ቦታ እንተ ደኣ ተቆጻጺርካዮ ፖለቲካዊ ጽልዋ ክህልወካ እዩ። ሕጂ ኣብ ዝሓለፈ 100 ዓመት እንተሪእናዮ ድማ እሱ እዩ እቲ ናብቲ ዞባ ዝወስድ ዘሎ ማለት እዩ። ምክንያቱ በቲ ቀይሕ ባሕሪ ኣቢሉ ሲ ስጋብ 2000 መራኽብ እየን ኣብ ወርሒ ዝሓልፋ። ንሰብዎ ሕጂ 2000 ዝኣክል መራኽብ ዓበይቲ ዝመሓላለፋሉ ንንግዲ ንምንታይ ኣገዳሲ ምዃኑ እዩ። ምክንያቱ 80 ካብ ሚእቲ ናይ ቻይና ንግዲ ብኡ ኣቢሉ እዩ ዝሓልፍ። ብኣሜሪካ መፂኡ ከዓ ብኡ ኣቢሉ፣ ብኤውሮጳ ከዓ ብኡ ኣቢሉ እዩ ዝኸይድ። ሕጂ እቲ መርበብ፣ እቲ መስመርሲ፣ ስዊስ ካናል ብጣዕሚ ኣገዳስነት ዝገብሮ ኣሎ። እዚ ንሕና ክንጥቀመሉ ዝግብኣና እቲ ንግዳዊ መዳያቱ እውን ስኢናዮ ኢና ዘለና ማለት እዩ። እዚ ድኹም እንተኾንካ ኩሉ ግዜ እቲ ድኻምካ ተመዝሚዙ እቶም ካልኦት እዮም። ብወታደራዊ ዓይኒ እንተሪእናዮ ድማ እቶም ወታደራውያን ወይ ድማ ብምሉእና ኣብቲ ውትድርና ትእለት ንኣስ ስለ ዝሓለፍና ብፍላይ እቶም ምኩራት ተጋደልቲ ይርዳእኩም እዩ። እንጂ ንቀይሕ ባሕሪ ዝኣክል መትረብ እንተ ደኣ ክትቆጻጸር ክኢልካዮ፣ ወታደራዊ ናትካ ዕብለላዊ እንተ ደኣ ሓይልካ፣ ናብ ዝኾነ ክትቆጻጸሮ ትኽእል ኢኻ። ነቲ ናይ ጸጥታ፣ ነቲ ውሕስነት ትደልዮ ዘለኻ፣ ነቲ ህዝብኻ፣ ነቲ ጽልዋ ከተካይዶ ትደሊ። እዚ ሕጂ ንዓና ኩሉ ግዜ ናብ ውድቀት ወስደና ኣሎ። ምኽንያቱ ጸለውቲ የለና ናብኡ። እንታይ ደኣ ብኻልኦት ኢና ንጽፋዕ ዘለና። እዚ እቲ ሓደ መዳያት እዩ። እቲ ጂኦግራፊካ ዝበልኩያ፣ እታ ካልኣይቲ ኣብዚኣ እቲ ታሪኽና እዩ። ሕጂ እቲ ታሪኽና እዚ እንታይ ይመስል? ሕጂ እቲ ታሪኽና ብፍላይ ኣብዛ ጂኦግራፊካል ኣቀማምጣ ዝበልኩዋ፣ ምናልባት ተኸታቲልኩማ ትኾንኩ ኣማኑኤል ኣሰና ፈኒዋ ዝነበረ፣ ግብፃውያን ሲ ክንዲ ምንታይ ይጥቀምሉ ከም ዘለዉ፣ ግብፃውያን ሲ ነቲ ናቶም ፕሬዚደንት ሲ ጥዑም ንፉዕ ሓላይ ኣብቲ ሲዝን ናይ ምግፋፍ ዓሳ ኣብ ግብፂ ዝዕፀወሉ ሲ ኣብ ኤርትራ ክንገፍፍ ከይድና ከም ዘፍቀደልና ምስቲ መንግስቲ ተረዳዲኡ ዝብል ዘሎ። ንዓና ግን ጠሚና ኢና ዘለና። እዚ ሲ እንታይ ብኻልእ መንገዲ እዚ ጉጅለ እዚ ሲ ካብቶም ገዛእቲ ብዝኸፍአ መንገዲ እዩ ሒዙና ዘሎ ነው። ሕጂ ምናልባት ንዑ ድሓር ክንትንትኖ ኢና፣ ክንመፆ ኢና። ኣብቲ ታሪኽና እንተሪእናዮ ድማ ጢላን ከም ገዛኢ ገዲፍልካ ዝኸይድ ናቱ ሰራውር ኣሎ። ስለዚ እቲ ገዲፍልና ዝኸደ ናይ ሓድጊ ናይ ጢላን ከዓ እቲ ምክፍፋል እዩ ከም ታሪኽ። ሕጂ ኣብ ካልእ ዓለምሲ እንተ ርኢናዮ፣ ዓሌት ንዓሌት፣ ንኣብነት ኣብ ውሽጢ ኢትዮጵያ ናይ ዓሌታዊ ኲናት እዩ ዘሎ እምበር፣ ናይ ኣውራጃ ኲናት እውን ብኣውራጃ፣ ንሕና ኣብ ሃገርና እንተ ርኢናዮ እዚ ብዝሓለፈ፣ ሕጂ እኳ ሓይሽ፣ ምኽንያቱ ኣንፈትና ናብ ካልእ ኬድና ስለ ዘለና እምበር፣ ኣብ ንእሽተይ ኮረድዮ ኮይንና እኳ ኢና ንጻላእ። ብፍላይ ናይዚ ከበሳ ኣውራጃ ሓማሴን ኣብ ኩሉ ግዛይ ሰራየ ዝብል። እዚ ኸኣ ከም ዝርድኣኒ እቲ ጥልያን ጂኦግራፊካል ቅርጺ ገይሩ፣ ምኽንያቱ ፈላልዩ ብኸምኡ ከምዚ ልክዕ ኤትኒክ ገይርና ክንሓስቦ ጀሚርና። ዘየለ ነገር እኮ እዩ። እዚ ኸኣ እቲ ሓደ እሂን ምሂን ኢልና ከይንዛረብ እዚ ዕንቅጸና ዘሎ ጉዳይ እዩ፣ እቲ ሓድጊ ናይ ጥልያን። ባዕሉ እዚ መስፍናዊ መግዛእቲ ናይ ኢትዮጵያ ምስ መጸ ኸኣ ናቱ ሓድጊ እዩ ገዲፍልና። ሕሰብዎ እሞ ሕጂ ጎንደር ምስ ኢሳያስ ተዛሚዶም ሲ ናብ ቀደም ታሪኽ እዮም ኮኑ ምለሱ ዘለዉ። ኣቦታትና ሓደ ምስ ነለ ኣብ ጎንደር ከይዱ እዩ ተዓዲልዎ ተባሂሉ ሲ እዩ ክስታይ ዝኸውን ዝኸብር ነይሩ። እቲ ምኽንያቱ ህዝብና ኣብ ታሪኹ ንልዕሊኡ ብበዓል መዓርግ ዝበሎ ዝዓበየ ዝበሎ እንታይ እዩ? የኽብሮ እዩ። ነቶም ካብ ጎንደር ከይዶም ከኣ ስልጣን ተዋሂብዎም ደጃዝማች ግራዝማች እንተኾይኖም ተባሂሎም ከኣ ከምኡ ዓይነት ነይሩ እዩ። ስለዚ እዚ ከኣ ሓደ እዩ ነቲ ክስዕት። ስለዚ እቲ ካልእ እንተሪእናዮ ምስዚ ልክዕ ህዝባዊ ግንባር ታሪኽና ኣበይ ጠጠው ደብሎ ካበይ ዝጅምሮ ካብ 1945 እዩ። ንድሕሪት ኣይምለስን እዩ። ኣብቲ ቀደም ሲ ኢትዮጵያ ኣይነበረትን። ኤርትራ ከኣ ኣይነበረትን። እንታይ ደኣ ብኣስታት እዩ ዝግዛእ ነይሩ እቲ ከባቢታት። ሕጂ ኸኣ ናይ ግድን እዩ ምስ ንኣብነት ትግራይ ምስ ኣብ ናይ ሱዳን ዘሎ ከባቢ ትግራይ ሓዉ ክዛመድ ክራኸብ። እዚ ከባቢ ገምገም ባሕሪ ንስኹም ልዕለይ ትፈልጥዎ። ኣብዚ ከም ዝበሎ ቀዲሙ ምኩራትን ዓበይትና ኣለኹም ደቂ ናይብ ብስልጣናት ግዛእ ከም ዝነበረ እዩ ታሪኽ ዝነግር። ታሪኽ እዚ ግን ክንገረና ኣይድለን እዩ ነይሩ። ምክንያቱ ሓድሽ ታሪኽ እዩ ዝሰራሕ ዘሎ ነው። እቲ ከዓ እቲ ባህሊ ባዕሉ እዩ ሳይድ ክገብሮ ዘሎ። ነዚ ምትእሳር እቲ ኣብ ሃይላንድ ዝነበረ ህዝቢ ከዓ ምስ ኣብ ትግራይ ዘሎ ትግርኛ ከዓ ምትእሳር ነይርዎ ማለት እዩ። እቲ ኩናማ ከዓ ከምኡ። ስለዚ ነዚ ግን ንሕና ካብ 1945 ጀሚርና ካብቲ ሃገራት ጠጠው ክብላ ከለዋ ካብኡ እዩ ዝጅምር ዘሎ ታሪክ ዝንገረና ዘሎ። ካልእ ተስተውዒልናሉ እንታይ እዩ? ልክዕ እዚ ጉጅለ እዚ ወይ እውን ባዕሉ ድዩ ንሕና እውን ዘይተረድኣና እንታይ እዩ? ንኣብነት ኣምሓሩ ሲ ከም ጸላእትና ጌርና ኢና ዲፋይን ብምሉኡ ኣብ ክንዲ ደርግ ንብል ኣምሓራ ኢና ንብል ነርና ኣብ ጉዕዞ። ኣብቲ ክንቃለስ ከለና ንናጽነት ማለት እዩ። እንታይ ደኣ ሕጂ፣ ምኽንያቱ ሲ 80 ብሄራት ከም ዝነበረ ኣነ ሕጂ እየ ዝፈልጥ ዘለኹ ኣብ ኢትዮጵያ ነው። ን80 ብሄራት ዝውክል ከዓ እቲ ደርጊ ዝበሃል እዩ ዝጭፍጭፈና ነይሩ። ሕጂ ንሕና ንደርጊ ኢና ክንከሶ ነይርና፣ ንሓደ ጉጅለ ወይ እውን ንሓደ ብሄር ኣምሓራ እንዳበልና ኢና ንኸስስ ነይርና። እዚ ከዓ ካብቲ ሓደ ሳዕቤን እዩ። ስለዚ ከምቲ ዓንተወይ ትንክፍ ዘበልክዋ ሕጂ እዚኣ እንታይ እያ? እንተስተውዒልና ልክዕ ኣምሓራ ቋንቋኦም ክህቡና እዮም ፈቲኖም፣ ባህሎም እዮም ክህቡና ፈቲኖም። ብምሉኡ እቲ ናይ ክርስትያናዊ ወይ እቲ ኦርቶዶክስ ዝበሃል ድማ እዩ ምስቲ መግዛእቲ፣ ምስቲ ህዝቢ፣ ምስቲ ባህሉ እምነት ኣብ ወዲ ሰብ ቅድሚ እቲ ማለት ኣብቲ ቅድሚ እቲ ናብዓን ቅድሚ ጣልያን ምእታዉ ቅድሚኡ ዝነበረ ኣብ ግዜ ቱርኪ ሲ ህዝቢ እቲ እምነት ሲ መንነት ገይሩ ይሓስቦ ነይሩ ነው። ሕጂ ሃይለ ስላሴ ከዓ በታ ኦርቶዶክስ ኣትዩ መንነት ከም መንነቱ ገይሩ ነቲ ህዝቢ ስለ ዘረድኦ ብኣ እዩ ሒዝዎ። በዚኣ ኣቢሉ ከዓ እዩ ነቲ ኤርትራ ብዘይ ኲናት ገይሩ ኣብ ትሕቲ ቁጽጽሩ ከውዕላ ክኢሉ። ድሕሪኡ ከዓ እቲ ቋንቋ ከዓ እዩ ቋንቋ ኣምሓርኛ ክመሃር ገይሩ። እቲ ናይ ሽዑ ዝነበረ መንእሰይ ግን ካብ ባህሉን ካብቲ ናቱ ዓንድታቱን ስለ ዘይረሓቐ ንቃልሲ እዩ ኣይፋል ኢሉ ንቃልሲ እዩ ወፊሩ። ሕጂ እዚ እውን ተመሳሳሊ እኮ እዩ። እዚ ስርዓት እዚ ከምዛ ዝበልኩዋ ኣቐዲመ ሽም ንህብና ወሲድልና እኮ እዩ። ጋዜጠኛታትና ኣሲርዎም፣ እቶም ዓበይቲ ቃልሲ ተቃሊሶም ዝተቃለሱ ሚኒስተራት ኣሲሮም፣ ቀጸላታት ሃፍታም ኣይደልዮ፣ ሰብ ክመሃር ኣይደልዮ፣ ዓድታት ባዲሙ። ኢሚድየትሊ እዚኣ እኮ እያ ንመንእሰይ ኢሚድየትሊ ካብታ ዝኣተውላ ጀሚሮም 92 ከተሪኢኹሞ ሽዑ እዩ ጀሚሩ እቲ ክረምታዊ ማእቶት። ስለዚ መንእሰይ ካብ ኢድ ስድርኡ ወፅእ፣ ካብ ኢድ ስድርኡ እንተወፂኡ ድማ ኣኺልዎ እዩ። ናበይ ይኸይድ? ካብቲ ሕብረተሰብ ወፅእ ኣሎ ማለት እዩ። እዚኣ እታ ብዓይኒ ሕብረተሰብ ክትርእይዋ ከለኹም ማለት እዩ። እዚ እቲ ካልእ ከዓ እቲ ፖለቲካዊ፣ ካብቲ ሓደ ምክንያት ነቲ ፖለቲካዊ ጉዕዞ እንተሪኢኹሞ፣ ኣብነት ብምልስ እንተኢልኩም እዚ ANC ዝበሃል ናይ ደቡብ ኣፍሪካ 100 ዓመት ገይሩ ኣሎ ካብ ዝቀውም። ስለዚ እንዳተተኻኸአ ደኣ ኸይድ እምበር ኣይጠፍእን እዩ። እዚ ኣብ ናትና ግን እቲ ውድባዊ ባህሊ ወይ እውን እቲ ፖለቲካዊ ባህሊ ንብሎ ዘለና ከመይ እዩ እንተልናዮ፣ ዋ፣ ልክዕ ህዝባዊ ግንባር ኣትዩ ድሕሪ ሕጂ ህዝባዊ ግንባር የለን፣ ካብ ህዝባዊ ግንባር ናብ ህግደፍ ተቐይሩ ኣሎ ምስ ተባሃለ፣ that's it። መዋእል 30 ዓመት ዝተቓለሰ ህዝቢ እኮ በቃ ቫልዩ ናቱ እዩ ዘጥፍእ ዘሎ ማለት እዩ። ብገይሩ መሰረታቱ እዩ ዘጥፍእ ዘሎ። The same ከዓ ብተጋድሎ ሓርነት ወይ ጀብሃ ዝነበረ ተጋዳላይ ከዓ ሱዳን ምስ ኣተወ ፋሕፋሕ ምስ በለ ተመሳሳሊ ጉዕዞ እዩ ከይዱ። ካብኡ እውን ተሪእናዮ ኢኹም ካብ 92 ሲ ስጋብ እዚ ሕጂ ዘሎ 38 ጉጅለታት ወይ ውድባት በፂሕናዮ ዘለና ኣካል ናቱ እዩ። ኣካል ናይቲ ንኸዶ ዘለና ተመክሮና እዩ። ስለዚ ሓደ ማለት ነቲ ህዝቢ ዝውክል ሓደ ፖለቲካዊ ራእይ ዘለዎ ውድብ ኣብ ክንዲ ሓደ ተጠርኒፍና ንኸይድ፣ ኩሉ ግዜ እቲ ፋሕፋሕና ከዓ ነቲ ጉጅለ የንፍዖ ይሕይሎ ኣሎ። እቲ ካልእ ኣብዚ ክንርድኦ ዘለና እንታይ እዩ? ኣብ ሜዳ ሕጂ እቲ ሰውራ ብሓፈሻ እቲ ፕሮሰስ ኤንድ ፕሮሲጀር የብሉን። ብዙሕ ግዜ ኣብ ዝኾነ ናይ ዓለም ሰውራ እንተሪኢኹሞ ነቲ ናጽነት ክኸይድ ስለ ዘሎ ብዝሰለጠ ግን ብውሕዱ ኣገባብ ኣሰራርሓ ይኸይድ ነይሩ እዩ። ኣብዚ ናትና ጉዳይ ግን ዋላ ብኣገልግሎት በልዎ ክንከይድ ከለና ሰራዊት ተሳቲፍና ኢና። ዋላ ኣብቲ ሜዳ ተሪኢኹሞ እውን መጀመርያ ትቕጻዕ ድሓር ኢኻ ክትሓትት ዝብል ሕቶ እዩ ነይሩ። ንምንታይ ይቕጻዕ ኣለኹ ዝብል ሕቶ ነው። ኣብ ካልእ ዓለም ግን የለን። ኣብ ዝኾነ ወታደራዊ ዓለም የለን። ጃስቲፋይ ግን እዝን በዝን በዝን ምኽንያት ኢኻ ትቕጻዕ ዘለኻ እዩ ዝብል። እዚ ከረኒ ካብ ዩኒቨርሲቲ ወፂና ሲ 92፣ ኣነ ኣፍዓበት እዩ በፂሐኒ ሳርቬይ ክንገብር ክንምዝግብ ከድና። ካብ ዩኒቨርሲቲ ቀዳማይ ዓለም ምስ ወዳእና እዩ። ሕጂ ኣፍዓበት ምናልባት እቶም ኣብኡ ዝነበርኩም ትፈልጥዎ እቲ ኣሳስ ስምንተኛ ክፍለ ጦር ዝበሃል ዝነበሮ ቦታ ኣብኡ ከባቢ ኢና ነርና። ኣብኡ ከዓ ተጋደልቲ ነይሮም። ሓደ ኢና ምስ ሓደ ተጋዳላይ ሽዑ ነዕልል ሲ ኣብዚኣስ ከምዚኣ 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 ኮይነ ኣብዚኣስ ዝፋጫየ ሰትየ ኣብዚኣ ተቐፂዐ ኣብዚኣ ተኣሲረ ብለኒ። ዋ እንታይ እዩ ማእሰርትኻ ሽዑ ይርድኣንን እዩ ኣነ እውን። ምክንያቱ ንሕና ባዕልና እውን ኣብ ዓዲ ኮይንና በስመራ ሲ ምምሕዳሮም ፅፉፍ፣ ኣካይዶም ፅፉፍ፣ በቃ ተጋዳላይ ዝመውት ኣይመስለና። ብሕክምና ዓይኒ እንተሪኢኻ ነዛ መዓንጣ ኣውፃእ ኣውፃእ ኣቢሎም በቃ ሕፅብ ኣቢሎም እዮም መሊሶም ኦፕሬሽን ገይሮም ዝመልስዋ ዝብል ዝተጋነነ ዓይነት ርእይቶታት ኢና ንህብ ነርና ካብቲ ዝነበረና ፍቅርን ድሌትን ነቲ ውድብ ናትናን ናይ ህዝብናን ስለ ዝኾነ ነው። ስለዚ ሕጂ ዝወዲ እንታይ ይብል? እሞ እንታይ ደኣ ተቐፂዕካ ኢለ ምስ ሓተትክዎ፣ ሕጂ ካብታ መውዓሊቶም ወፂኻ ኣብ መንጎ ጎልጎል ኣሎ ከምዚ ኩዕሶ መፃወቲ እንዳ ሽንቲ ዝኸድሉ። ሕጂ እቲ ኣዛዚ ናቱ እቲ ኣዛዚኡ፣ ዋ፣ እቲ ብእንዳ ሽንቲ መፂኡ እዚ ተጋዳላይ፣ እቲ ሓላፊ ከዓ መራሒ ሓይሊ ድዩ መራሒ ቦጦሎኒ እንድዒ፣ ኣብኡ ልክዕ ኣብቲ ወዲእዋ እታ ጎልጎል ረኽቦ ኣሎ። ሕጂ ፊስቶታት ኣብቲ ኣፍ ደገ ነይረን። ስምዓኒ ክስቶ ብሎ። እዘን ፊስቶታት ክሻፋ እየን እሞ፣ እለየን ኢኻ ይብሎ ማለት እዩ። ነቲ ብእንዳ ሽንቲ ዝመፅእ ዘሎ። እቲ ወዳ፣ እቲ ብእንዳ ሽንቲ ዝመፅእ ተጋዳላይ ከዓ ንቑሕ እዩ። እንታይ ይብሎ? ዋ፣ ስምዓኒ እንዶ። ነፋሪት ደብዳብ መዓስ ትመፅእስ ኣይፍለጥን እዩ። እስኻ እውን ብዓ ኣቢልካ ኢኻ መፂኻ። እዚ ብኣ ትመፅእ እንተለኻሲ ንዓኣ ነተን ፊስቶታት እሊ እሊ እንተተብለንሲ፣ ፅቡቕ ነይሩ። ምክንያቱ ሰብ ኢኻ ትድሕን ዘለኻ። ወይሲ ንዓይ ምስ ረኣኻ ኢኻ ትእዛዝ ዝመፀካ ኢሉ እዩ ዝሓቶ ነው። ሕጂ ብመደብ ከም ዘይንኸይድ፣ ፕሮሰስ ከም ዘይብልና እዩ ዝርድኣካ። ከምኡ ኣብዚ ሃገራዊ ኣገልግሎት ኮይና ከዓ ክንደይ ዛንታታት እዩ ተዘንትዩ። በዚሕና ሕጂ ኣብዚ ክደግሞ እውን ትርጉም የብሉን። እንታይ ዘይተገብረ? ስለዚ እዚ ክኸውን ከሎ፣ እዚ ካብቲ ሓልዩ ክሒዘና ዘሎ እዩ ኖ። ስለዚ ንሕና፣ እንታይ እዩ ከም ዝበልክዎ በዓል ANC ንኣብነት ናሚብያ ዝነበርክዎ ሕጂ ኣብ 90 እዮም ናፅነቶም ወፂኦም። ኣብኡ ከዓ ሓሙሽተ ዝኾና ውድባት ኣለዋ። እቲ ስዋፖ ዝበሃል ሳውዘርን ዌስት ፓርቲ ዝበሃል እሱ እዩ እቲ ገዛኢ፣ እሱ እዩ ዝመርሕ ዘሎ ስጋብ ሕጂ። ኣይቀየረን ገና። ኣብ ቅድሜና ሓንቲ ዓመት ንሕና ድሕሪኦም ኢና ሓንቲ ዓመት ካብኦም ተመክሮም ክንረክብ ንኽእል። ስጋብ ሕጂ ሰለስተ ግዜ ኤሌክሽን ተገይሩ ኣሎ ኣብቲ ሃገር። ነን ኣርባዕተ ፕሬዚደንት መፂኦም ኣለዉ። እዚ ካብ ሽዑ ጀሚሮም ሲ፣ ኣብ ነናይ 5 ዓመት ኤሌክሽን ዝገብሩ ዝተዓወቱ ከዓ ይረክብ ኣሎ። ንሕና ከዓ ብመጠኑ ከዓ፣ ዋላ ኣብዚ ንፅነፎ ውድባት ሲ እንተ ደኣ ተፃሊእና ወይ ተደፋቲና ገገዲፍናዮ ኢና ንኸይድ ዘለና ነቲ ዝቆምናሉ ውድብ ማለት እዩ። ወይ እውን ነቲ ዘለናዮ ጥርናፈ ካልእ ውድብ ንፈጥር። ምክንያቱ ነቲ ብድምፂ ዝተሰዓርናዮ ንግዝኦ የለናን። እዚ ከዓ ካብቲ ሓደ ጠንቂ እዩ ናብቲ ጉዕዞ ክንከይድ ከለና። እቲ ካልእ ኣብዛ እቲ ጠንቂ፣ ነዛ ጠንቂ ውድቀትና እቲ ጉዕዛዊ፣ እቲ ጉዕዞ ካብ እቲ ዝነበረና ትፅቢት ካብ እቲ ማለት እቲ ገድሊ ማለት እዩ። ሕጂ ምስቲ ዝሓለፍዎ ከርተት ማለት ኣብ ደርፍታትና በልዎ፣ ኣብ ግጥምታትና በልዎ፣ ንመስዋእቲ ከም መርዓ፣ ንስንክልና ከም ስልማት እናተራእዩ እዩ መፂኡ። ብኸምኡ ኢና ጌርና፣ ምንም ካሕሳ ዘይብሉ። ነዚ ከዓ ምንም ነዚ ሕጂ ነቲ ሃልክልኽ ኢሎም ዝሓለፍዎ በቃ እሱ ሲ ራእይ ይኹነልና እስኪ፣ ራእይ እዩ። ነዚ ዝሓለፉ ሲ ኣይጠልሙናን እዮም ኢልና ኢና ንሓስብ። እቶም ጉጅለታት ማለት እየ፣ ነቲ ኩሉ ተጋዳላይ ማለት ኣይኮንኩን። ሕጂ ነዚ ሓሊፉ ነዚ ዝሃቦ ህዝቢ ከዓ ከምዚ ገይሩ እዚ ጉጅለ ክጠልም ኢልካ ከዓ ኣይትፅበዮን ኢኻ። እንታይ ኢና ሕጂ፣ እንታይ ኢና ክንገብር ኢልና ድሕሪ ናፅነት እዚ ኣይሓተትናዮን ነዚ ጉጅለ እዚ። ኣብ 93 እቲ ናይ ኣድማ ተጋደልቲ ዝነበረሉ ብእግሩ ዝከረኒ ብዩኒቨርሲቲ ኢና ነርና። ብእግሩ እዮም ካብ በኒ ማይና ካብ ገዝኡ ንኢሳያስ ሓኒቖም ንስታድየም ዘምፅዎ። ሽዑ ኣይዓንተረን፣ ኣይደልደለን ዘሎ። ብምሉእ ኣሜን ኢሉ እዩ ተቐቢሉ ከይዱ። ባዕሉ እውን ንሱ ሲ ብእግሩ እዩ መፂኡ። ኣነ ከማኹም ሓንቲ እንጀራ እየ ዝበልዕ፣ እዚ ስልጣን እውን ክትብዎ ትኽእሉ፣ ትወስድዎ ትኽእሉ ኢኹም ኢሉ ብስታድየም እቶም ዝነበሩ ከዘንትዎ ክእሉ። ሽዑ በቃ ኣዝዩ ትሕትና ዝነበሮ ሰብ እዩ ነይሩ። ግን ኩሉ ግዜ እምነት ኤርትራውያን የጥፍኣና። እምነት እኹል ኣይኮነን። ኩሉ ግዜ ብሕግን ሕጋውነትን ክንረትዖ ኣይከኣልናን ማለት እዩ። ስለዚ እቲ ቅድሚ ናጽነት ዝነበረ ጉዕዞኡ ኢሳያስ ብፍላይ ኣብቲ ናትና ሃገራን ሃገራውነትን ተሓቢኡ ዘጥፍኣና ዘሎ ማለት እዩ። ስለዚ ካብቲ ናጽነት ዝተጸበናዮ እቲ ኮይናዮ ዘለና እዩ። ስለዚ ኢሳያስ ከዓ እንታይ ዝገብር ነይሩ እንተ ኣስተውዒልኩሞ፣ ድሕሪ ናጽነት ንኽንወድቕ ጽቡቕ ገይሩ እዩ ተዳልዩልና። መጀመርያ ዝገበራ ቀዳመይቲ መድረኽ እንታይ ተጠቒሙ? ባዶ መብጽዓታት እዩ። ባዶ መብጽዓታት እዩ ነይሩ ብምሉእ። ንሱ ከዓ ብምሉእ ተጋዳላይ ካብታ ተጋዳልካላ መዓልቲ ቀቅርሽኻ ሓንቲ US ዶላር ዓስብኻ ኣለካ፣ ካሕሳኻ ኣለካ ኢልዎ። ናይ ስውኣት እሞ ኣይትሕሰብዎ፣ ንሓስበሉ መዓት ነገር እዩ ተባሂሉ እዩ። መብጽዓ እዩ ነይሩ ባዶ። ድሕሪኡ ነቲ ኮንስቲቱሽን እውን ሕገ መንግስቲ ክንገብር ኢና ክብል ከሎ ኣብ ተመሊስኩም ክትርእዩ ትኽእሉ ኢኹም። ኣብ ዩቱባት ኣሎ። እዚ ግንባር እዚ ናይ ናጽነት ግንባር እምበር ናይ ስልጣን ዝብህግ ግንባር ኣይኮነን። ስለዚ ንሕና ከዓ ነቲ ስልጣን ናብ ህዝቢ ክነረክቦ ኢና እዩ ዝብል። ሕጂ ህዝባዊ ግንባር ሓላፍነቱ እኳ እንተደይኮነ፣ ንኮንስቲቱሽን ወይ ድማ ሕገ መንግስቲ፣ ክነድፍ ግን ካብ ሰናይ ድሌት ክንገብሮ መሪጽና ኣለና። ምክንያቱ ጽባሕ ንግሆ ነቲ ተጋደልናሉ ሻማ ሻማ ኢሉ ዝበልዖ ሰብ ኣይነፍቅድን ኢና እዩ ዝብል። እዚ እዛ መብጽዓ ብምሉኡ በዚ እዚ እንዳበለካ ሕጂ ክትኣምኖ ትኽእል ኢኻ። ስለዚ ነታ ኣብታ ክትግበረላ ዝግብኣ ግዜ ወይ ኣብ መዓላ ክትውዕለላ ዝግብኣ ኣብ 98 ከዓ ኮይና ትወልዕ። እዚ ኣብ ሸልፊ ኣትያ ዘቐዋምና ማለት እዩ። ብሕጊ ዘይኮነ ብምልኪ ንግዛእ ኣለና። እቲ ካልኣይ መድረኽ ናበይ መጺኡ? ስለዚ፣ ነቲ ዝጨውየ እንዳጨወየ ምስ ከደ ካብኡ ንኔው ካብ ሜዳ ጀሚሩ ኣብ 93 እውን ዝተሳተፍዎ ናብ ምልምማድን መጭወይትን ይኣቲና። እዚ ኣኽኪቡ ጉጅለ G15፣ ጉጅለ 15 ከምዚ ክገብሩ ፈቲኖም ገለ ተባሂሉ፣ ንሕና ከዓ ንፈቕድ ባዕልና ናቶም ድምፆም ይሰማዕ ኣይበልናን ከም ህዝብታት። ዋ እዚኦም ጠላማት፣ እዚኦም ቁልፊ ዝፈትሑ፣ እዚኦም እዚ ኢና ኢልና። ከካብ ገዝኡ ሰባት ክጭወዩ፣ ካብ ከረን ከይዶም ዝነበሩ ምስልምና ኣመንቲ ክጭወዩ እንታይ ደልና ኢና? ሰባት መን ስንኩላን ብተመልከተለይ ክቕዘፉ እንታይ ደልና ኢና? እዚ ሽዑ እንታይ ኮን ለሚድናዮ ማለት እዩ። እዚ መቐፀልታ ናይ ዝምልምማድ ድማ ኣብ ሲናይ እንተጠፋእና ንሎም ዶ ኣይንሓዝን፣ ኣብ ሜዲተራንያን እንተጠፋእና ኣይንሓዝን። ናይቲ ዝጠፍእ ዘሎ መንእሰይ ወይ ድማ ትጠፍእ ዘላ ጓል ተንስተይቲ መንእሰይ ፅንተት ናቱ መጥፋእቲ ናይ ሓደ ሲ ወይ እውን ናይ ጉጅለታት ናይቲ ሃገር ፅንተት ኮይን ገና ኣይረኣናዮን። ካብኡ ዝኸፍእ ኣይምፃእ ዝዓይነቱ ወይ ድማ እዝና ኣፅሚምናዮ ኣለማሚድናዮ። ሕጂ እንታይ ንኸውን ኣለና ማለት እዩ? ጉዕዞ ነቲ ሕልናኻ እንተለሚድዎ ኣይተወቀሰሉን ኢኻ። ኣብ ከምኡ ክስታይ ወዲቕና ማለት እዩ። ኣብታ እንታይ በፂሑ ኢሳያስ በብእዋኑ ተሪኢኹሞ ኣብ ዕግርግር ከምኡ እየ ዝብሎ ክፅሕፍ ከሎ ኣብ ዕግርግር ዝሃፅር መራሒ እዩ። ንሱ ዕግርግር ኩናት እንተደየለ ንዕኡ ፅምዋ እዩ። ኩናት ክህሉ ኣለዎ ምእንታ ንሱ በቃ ፍሽኽሽኽ ክብል ሓጎስ እዩ፣ ጓይሉ እዩ፣ ባህቱ እዩ ንዕኡ ኩናት። ምስ መን እናቆተና እሞ እዚ ከዓ መንእሰያት ይበልዕ፣ ፀጋታትና ይበልዕ ከም ዘሎ ግን ኣየስተውዓልናሉን። ኩልና ነዚ ከም ቅቡል ወሲድናዮ ንቕፅል። ቅተሉ ተባሂልና ንቐትል፣ ዝሞቱ ተባሂልና ንዝምት፣ እንታይ ኣይፈልጥን እዩ። ስለዚ እዚኣ እታ ቀዳመይቲ ተን ጠንቅታት ኢለየን ዘለኹ እዚአን እየን፣ ኣብዚአን ክሳብ ገበን እየ። ናብታ ካልኣይቲ ሳዕቤናቱ ደኣ እንታይ እዩ ኢልና ክንከይድ፣ እቲ ሳዕቤን እዚ ኩሉ ግዜ እንታይ እዩ? ናይቲ ሕብረተሰብ ዝተኣሳሰር ኮይኑ፣ ኩሉ ግዜ መጀመርያ ከም ሕብረተሰብ ኣብ ምንታይ ኢና ኣቲና? ኣብ ብዙሕ እዞም ናይ ሳይኮሎጂ ምሁራት እውን ዝገልፅዎ እዮም። መጀመርያ እንታይ ኢና ኮይንና? ከምዚ ሾክ ኢና ኮይንና። ከመይ ኢሉ ከም ዝኸውን ኢና ኢልና። እንጂ ከምዚ ሾኪንግ ምስ ኮንካ ከዓ ክሳብ ትገብሮ ኢኻ ጠፋኣካ። ዋ እዚ ከውን ንምንታይ ኢኻ ትብል? ካብኡ ካብዚ ስቴጅ ወፂና ናብ ስቴጅ ናበይ ኢና ተሰጋጊርና? ተጠንቁ፣ ናብ ዲናየል ኢና ሰጊርና። እንጂ ነፂግናዮ። እዚ ኖ፣ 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 ዝባጉ እምበር ከምዚ ክገብሩ ይክእሉን እዮም ኢልና። ወይ ኢሳያስ ከምዚ ክገብር ኣይክእልን እዩ። ወይ ድማ፣ ኖ፣ እሱ ይኮነን፣ ዝብል ዘረባታት ኣሎ። ኖ፣ እቶም ኣብ ትሕቲ ዘለዉ እዮም ዝጠልምዎ ዘለዉ እምበር እሱ ከምኡ ይገብርን እዩ። ገለ እዩ ተባሂሉ። ዝከረኒ ሓደ ኣቦሲ፣ ዘዕለለኒ ሓደ ተኣሲሩ ዝነበረ እዩ፣ ዓሊ ግድር። ጡጥ ከዓ ወሲዶሞም። እቶም ሰብኣይ ተኣሲሮም እዮም። ሕጂ ሰለስተ ደቆም ስውኣት ኣለዎም። እዚ ሓደ ወዶም ከዓ ካልኦት ኣዋልድ እየን። ኮብሊሉ ተባሂሉ ወይ 50,000 ክፈሉ ወይ ከዓ ኢሎም ሒዞሞም። እቶም ሰብኣይ፣ ኣብቲ ጡጥ ይኣርዩ፣ ኣብቲ ከባቢኦም፣ ድሓር ኢሳያስ፣ ዑደት ክገብር ናብቲ ከባቢ መፅእ እሞ፣ ዋ፣ ፈልጥዎ እዮም ነዞም ሰብኣይ። እዞም ሰብኣይ ድማ ኣብቲ ግዜ ገድሊ፣ ኣበርክቶ ዝነበሮም፣ ህዝባዊ ግንባር በቲ ከባቢ ክንቀሳቀሱ እዞም ሰብኣይ ምግቦም ዝህቡ፣ ኣሰሮም ከይረአ ድማ ብከብቲ ሓፁር ገይሮም እንዳጎሰሱ፣ ዘጥፍእዎ ነቲ ናበይ ከም ዝኸዱ ከይፍለጡ ዝገብሩ ዝነበሩ እዮም። ባድሓር ምስ ረኣዮም፣ ዋ፣ ሽሞም ፀዊዑ፣ ዋ፣ እንታይ ትገብር ኣለኻ ኣብዚ ኢልዎ። ሄይ፣ ዘይፈልጠካ በሎ፣ ኢሳያስ፣ ንስኻ ዘይትፈልጦ ነገር ኣሎ ድዩ ኢሎሞ። ንስኻ ዘይትፈልጦ የለን። ንስኻ ዘይትፈልጦ የለን። ኩሉ ንስኻ ትፈልጦ ኢኻ እንታይ ይግበር። ግና ዝሕዝነኒ ኢሎሞ፣ ነቶም ጀጋኑ፣ ነቶም በላሕቲ ደቀይ ብ10,000 ክትምኖም ከለኻ፣ ነዚ ምነ ወደይ ግን ዋላ እዩ ነይሩ ትወዶም ነው። ብ50,000 ተሚንካዮ። ናይቶም ጀጋኑስ ሓሙሽተ ዕፅፊ ኢሎም መሊሶምሉ። ቧ፣ ድሓር ኣውፅዎ፣ ኣውፅዎ፣ ኣውፅዎ ተባሂሎም እዮም ከውፅዎም ፈቲኖም። ሕጂ ኢኻ ፍትሒ ነጊስዎም ኣይኮኑን ወይ ሓደ ሰብ ክትሓዝ ከሎ ብኣገባብ ብሕጊ ስለ ዘይተሓዝ ዘሎ ከም ድላዩ እዩ ዝገብር። ተደልዩ ድስክ ዝከረንቸን ኣተን ናይ ውልቀ ጋዜጣ እንከለዋ እኮ ኣብቲ ካርቶናት ስእሊ ዝሰኣል እኮ ነይሩ እዩ። ዋ፣ ንኣብነት እዞም ጉጅለ መሳክ ክድስክሉ ከለዉ ንሕና እውን ስለ ዘይተሓባበርና መጀመርያ ምስካን እዩ ጀሚሩ። ሕጂ ሚኒስተር እታ ሰበይቱ ሲ ኣብ ብስእሊ እኮ ሚኒስተር እንታይ ደኣ ዘይትስኡ ሳሕ ዘይትወፍሩ ኢላ ትሓቶም እታ ሰበይቱ። ሽዑ እንታይ ኣይ፣ ኣብ ጋዜጣ እዩ ዝወፀ ነይሩ ካብተን ናይ እዘን ጋዜጣ ክርእየን እሞ ኣብቲ ጋዜጣ እንዲስማዕ ዘሎ ደስከልኩን ደስከልኩን፣ ርእየ ክወፍር ንስራሕ እዩ ዝብላ ነው። ሕጂ ዲናይ ጌርናዮ ክገብሩና ኣይክእሉን እዮም ኢልና እዚ ኣይከውን እዩ። ነቲ ኢንፎርሜሽን ሓቂ እዩ እዚ እዩ ኢልና ሽዑ ኸዓ እንታይ ክንገብር ንኽእል እንተንብል ናብ መፍትሕታቱ ምመፃና ማለት እዩ። ካብ ዲናያል ምስ ወፃና ሕጂ ዝጉዕዘና ኣበይና ኣለና ማለት እዩ። ናብ ኣንገር ናብ ሕርቃን ኢኻ ትኸይድ ድሕሪኡ። ሕጂ እዘን ሕርቃን ከዓ ክልተ ኤክስትሪም ኣለወን፣ ወይ ማይሲ ወይ ጓሂ ኩምትር ኢልካ ገሊኡ በቃ እታ ዝኸፍአት ለተስ ኣብ ዲፕሬሽን ኣትዩ ወይ ኣብ ጭንቀት ኣቲኻ ኮፍ ትብለላ እያ ሓንቲ ኢሞሽን ሳይድ ናይ ወዲ ሰብ። እቲ ሓንቲ ከዓ ሕርቃን እያ፣ ትገብሮ ይትፈልጥ፣ ስርሑ ይትፈልጥ። ማለት ሓሪቅካ ከለኻ ሲ ክትዛረብ እውን የብልካን እዩ ዝብል። ዋላ ብዝኾነ ዋላ ኣብ ማሕበራዊ ህይወትካ ምስ በዓልቲ ቤትካ በሎ ምስ ደቅኻ በሎም ሲ፣ ምክንያቱ ሓሪቅካ ከለኻ ሲ ትገብሮ ኣይትፈልጥን ኢኻ። ንሕና ከዓ ኣብ ከምዚ ኣቲና ብሕርቃን ኢና ንገብሮ ዘለና እቲ ንገብሮ ኩሉ። ሕጂ ብሕርቃን ትገብሮ እንተለኻ ከዓ ኣይዕውተካን እዩ እቲ ተብሎ። ስለዚ ኣብዚ ውሽጢ ትኣቱ ካብ ሕርቃን ወፂኻ ሽዑ ናበይ ኢኻ ትኸይድ? ምክንያቱ ብኣፍልጦ ብስትራቴጂ ብገለ ትገብሮ የለኻን ትጉዕዘኻ ነው። በቃ ገዛኻ ኮፍ ትብል፣ ከላ ካብዚ ንላዕሊ ክንገብሮ ንኽእል ነገር የለን ኢልካ። ገሊኡ ከዓ ኣብኡ ኮይኑ ከምዚ ክላ እዚ እንታይ እዚ ጠባይ ፍንጭ ወይ ከምዚ ኮይኖም ወይ ዲፕሬሽን ትኣቱ ማለት እዩ። ኣብ the state of depression ወይ ድማ ኣእምሮ ተሃስዩ ኣሎ። ሕጂ እቲ ማሕበረሰብና ኣብዚ ዝኣተወ ኮይኑ ይስምዓና ኣነ። ሕጂ ኣብ ዲፕሬሽን እንተ ደኣ ኣቲኻ ወይ ናይ ሃይማኖታዊ ሓገዝ ከድልየካ እዩ። እቶም መንፈሳውያን ኣቦታት እውን ስርሖም ይሰርሑ ኣለውን። ምክንያቱ መንፈሳዊ ኣቦሲ መንፈሳዊ ዕቤት እንተሂብካ ነቲ ዓለም ሲ መንፈሳዊ ዓይኒ ትሪኣ እሞ ብኡ ትጸናናዕ። ተጸናኒዕካ በቲ መንፈሳዊ ዓይኒ ካብቲ ዘለካ ጭንቀት ትእለ እሞ እስታይ ትኾን። ገሊኡ ኣብዛ ጭንቀት ከሎ ወይ ኣብ ኣልኮል ትሕባእ ኣሎ፣ ወይ ኣብ ኣመላት ኣብ ሓሽሻት ትሕባእ ኣሎ። ምክንያቱ ነዚ ዘለካ ጭንቀት ከተወግድ ኣብ ካልእ ነገር ትሕባእ ማለት እዩ። ነዚ እንተ ደኣ ተሓቢእካ ኸ ወይ ካብ ሶሻል ሜድያ ትሕባእ ክትቋየቕ ትውዕል። መፍትሕታት ኣይኮነን፣ ስትራቴጂ ኣይኮነን። ስትራቴጂ ወሲድካ ቴክኒክ ጌርካ ኦፐሬሽናላይዝ ክትገብሮ ትኽእል ነገር ጉዳይ ኣይኮነን። ነዚ ጉዳይ እዚ ነው እዚ ንገብሮ የለና። ሕጂ ስለዚ ኣብዛ ዲፕሬሽን ብዝተፈላለየ መንገዲ ዝውዕለሉ ናይ ዲፕሬሽን ስቴት ካብ ንኣቱ ነዊሕ ኮይኑ መጀመርያ ኩላይ ከም ደለይቲ ፍትሒ ኣብቲ ዝወፃናሉ 2002 ንሕና እንታይ ነይሩ ዘጨቃጭቕ ብዛዕባ ኣገባብ ቃልሲ እኖ ሰላማዊ ዶ ዕጥቃዊ ቃልሲ ዝብል ነይሩ። ኣብኡ ዶ የለኻ? በዚ መዓት ጫቕ ተባሂላ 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 እቶም ቅድሜና ዝፀንሑ ባእሲ እዩ ነይሩ። ብድሕሪ ንኢትዮጵያ ምእታው ዶ ኖ ኢትዮጵያ ዶብና ወሪሮም ከለዉ ኣየርብሓናን እዩ ኣይንኣቱን ኢና ናብኡ ገፅና ዋላ ከማን ይኹን ድብል ከዓ ነይሩ እቲ ፍልልይ። በቃ ደሓር ከዓ ባዕሉ ህግደፍ መንገዲ ማይ ገይርዎ። ባዕሉ እውን ናብኡ ምስ ከደ ከዓ ኢኹም ኢኹም እንታይ ኮይኑ ሓንሳእ ኪዳን ዶ ሓንሳእ ገለ ዶ ሓንሳእ ገለ ዶ ኢልካ ከዓ ፋሕፋሕ ኮይኑ። ምክንያቱ ኣካል ብስትራቴጂ ካብ ዲፕሬሽን ወፂና ንገብሮ ዘለና ጉዳይ እዩ። ብድሕሪኡ ከዓ እንሃለና ኣብ ይኣክል ኢልና ተስፋ ጌርናሉ ነርና። ይኣክል ኢልና በፂሕና ሰብ ኢሞሽን ኣበጊስዎ ኣሎ። እዚ ኢሞሽን ከዓ ናብ ቃልሲ ናብ ህዝባዊ ማዕበል ትቕይሮ። እዚ ማዕበል እዚ ከዓ ናብ ሃገር ክኣቱ ናብ ዓዲ ክኣቱ ክእል እዩ ኢልካ ኢኻ ትሓስቦ። ኣንፎርቹነትሊ ግን ከምዚ ንሪኦ ዘለና ኢና። ሊኣ እቲ ብልክዕ ሓበሬታ ከይረኸበት ኖ ትግራይ ትስዕር ትብል ጉጅለ ከም ዘላ ዓይነት እያ ትንገር ዘላ። እቲ ሓንቲ ከዓ ምስ ሰራዊትናን መንግስትናን ኣለና ዝብል ዓይነት ከዓ መፂኡ ሓድሽ ቋንቋ ማለት እዩ። ስለዚ እቲ ናትና ፕሮብለም ሲ ከምዚ ቨርዥኑ እንዳቀያየር እንዳቀያየር እንዳተፈላለና እንዳተፈላለና በቃ ነቲ ክፅንተና ዝደሊ ባዕሉ ዘይኮነ ዝኩዕት ድፍዓት በቃ ንሕና ድፍዓት ኩዒትና ኩዒትና ስንካ ኣባና ትኸወል ንብሎ ኣለና ማለት እዩ። ምንም ቆይሳሕ የድልዮ ዋላ ሓንቲ ዕዮ የድልዮ ገለ የድልዮ ብዛዕባና ስግኣት የብሉ። ስግኣት ስለ ዘይብሉ ኢኻ ካብ ኤርትራ ወፂኡ ናብ ኢትዮጵያ በፂሑ ካብ ኢትዮጵያ በፂሑ ከዓ በቃ ስሙዝ ዝኾነ ከዓ እናሃለ ሕጂ ናብ ግሎባል ናይ ዓለም ከይተረፈ ጨኒቑዋ ነው። ብሰንኪ ናታ ስንፍና ማለት እዩ። እዚ ከዓ እንታይ እዩ? እዚ ዝበልክዎ ጉዕዞ እዩ። እቲ ነስተውዕለሉ የለናን ንገብሮ ዘለና ሲ ተስተውዒልና ሓደ ኣብ ሓደ ጥርናፈ እንተለኻ እንተ ደኣ ንኣብነት እዛ ጉዳይ ሕጂ ብኣክል ኮይና ክንዛረብ እንተኮይና ሲ ዋሕራይ ምስ ህዝቢ ትግራይ መጀመርያ እንታይ ኢና ክንገብር? ካልኣይ ናብኡ ምስኦም ክንሰርሕ ሲ ስትራቴጂካዊ ዋፃና ዳ ዋፃናን ኢሉ ዝወከሉ ህዝቢ ኣብ ሃገሩ ዘሎ ይዝተሉ ይካትዓሉ። ኣብ ሓደ መደምደም ኮመን ኮንሰንሰስ ተወሲዱ ሓደ መደምደምታ ዝበፅሕ ፅቡቅ። ኣብ መደምደምታ ተደይበፂሑ ከዓ እቶም ዝበዝሑ ዝወሰንዎ ውሳኔ እቲ ካልእ ሕብረተሰብ ተቐይድዎ ይኸይድ ዝግብኦ። እዚ እዩ እቲ ዲሞክራሲ። ኣባና ግን ንኣፋ ኢና ንብላ በዓል ናፅነት፣ ዲሞክራሲ፣ እዚ መፍትሒታት ዶ፣ ገለ ኢንክሉሲቭ ዶ፣ ዳይቨርሲቲ ዶ ገለ ንብሎ መዓት ኣሎ። እዚ ናይ ቃልሲ ቋንቋታት ናይ ክሳይ ግን ብፕራክቲካል ግን ንጥቀመሉ የለና። እዚኣ ከዓ ካብተን ዲፕሬሽን ዘለዓለ እዩ። ጫቑጫቑ ኢና ንብል እንተተኣኪብና። ስለዚ ናትና ዘተ እኮ ቆይቁ እዩ፣ ዘተ ኣይኮነን። ካብ ዘተ ወፂኻ ኣብ ዘተ በፂሕና ከዓ ናበይ ኢና ክንከይድ? ዲሞክራሲያዊ ጉዕዞ እኮ እዩ ውፅኢት ክበና ዝግብኦ ነይሩ። ዲሞክራሲያዊ ውሳኔ እኮ እዩ ከወስነና ዝግብኦ ነይሩ። ኣብዚ ግን የለን ካብቲ ዲፕሬሽን። ስለዚ ዲፕሬሽን እዚኣ እታ ካልእ ሽዑ ካብዚኣ ወፂኡ ግን ናበይ ክንበፅሕ ንክእል ኣለና ማለት እዩ። እታ ካልእታ ትኸይድ ናበይ እያ? ናብታ ኣክሰፕታንስ ዝብል ምቕባል እያ። ኣብ ምቕባል ደረጃ እንተበፂሑ እኳ ንኣብነት ሲ ዋ ንምንታይ ንኣብነት ነዘን ዝበልክወን ብኣብነት ምእንታን ክገልፁ ሓደ ብፍላይ ኣብቲ ኮድ ዝነበረሉ ንበሉ ሕጂ HIV እንተ ደኣ ሓሚሙ መጀመርያ ክሰምዖ ከሎ ሾክ እዩ ዝኸውን፣ ክቕበሎ ከዓ ከብዶ። ድሕሪ ኖ ኖ ኖ ኖ ኖ ዲናያል ትገብሮ ወይ ኖ ኖ ዘን ጸዓዱ ኮነ ኢለን ንዓና ከይንኽየፍ ኢለን ዘምፅኦ ሕማም እዩ እምበር የለን እብል። ድሓር ኣሎ እንተ ኢሉ ከዓ ኖ ኣነ ሓምም እየ ወይ ድማ ኖ እዚ ከምዚ ኮቪድ ንኣብነት ንበሎ ኖ ዋላ ኖ ኖ ኖ ኖ ጸዓዱ እዩ ዝሕምም እምበር ንዓይ ኣይሕመንን እዩ ክብል ወይ ንጸለምታ ኣይሕምሞም እዩ። ድሕሪኡ ምስ ብገለ ምኽንያት ከይዱ ግን ንኣብነት ምስ ተመርመረ HIV ኣለካ ምስ ተባህለ ናበይ ዝኸይድ? ናብ ሕርቃን እዩ ዝኣቱ። ኣብ ሕርቃን ኣትዩ እዘን ደቂ ኣንስትዮ እየን ንዓይ በኪለናኒ ዘለዋ፣ ዋላ ጓል ዘቦኣ ክትሓምም ኣለዋ ኢሉ ነተን ደቂ ኣንስትዮ ከሕምመን እዩ ዝደሊ ብሙሉአን። ወይ ገንዘብ ኣለዎ ወይ መልሓስ ኣለዎ ወይ ገለ ገለ ናይ ምትላል ክእለት ኣለዎ ኣታሊሉ በቃ ሕርቃኑ ከውፅእ ከሎ ከምዚ ናብ ሳዲስት መንፈስ ይዓቢ። ምክንያቱ እዚ ናይ ሰብ ስቃይ ዝሕጉስ ዓይነት ክኸውን ማለት እዩ። ምክንያቱ ካብ ዲፕሬሽን ኣብዛ ዝበልኩ ኣክሰፕታንስ ተበፂሑ ግን ወይ ምስ ኣክሰፕት ምግባር እንታይ እያ ዕርቂ በፂሑ ኣሎ ማለት እዩ። ኣብ ዕርቂ ኣብ ሰላማዊ ዕርቂ እንተበፂሕካ እንታይ ኢኻ ትኸውን ሽዑ? ታስእት ተዓሪቕ ምስ ነፍስ ማለት ሲ እቲ ኩነታት በዚ ዝኸዶ ኣሎ ቅቡል ኣይኮነን ኢልካ መጀመርያ ምስ ነብስኻ ኢኻ ትዓረቕ ማለት እዩ። ምስ ተዓረቕካ ምስ ነብስኻ ድሕሪ በቃ ቅቡል እዩ ኢሉ ዝበፅሖ ኣሎ። ድሓር ናብ ኢንቴግሬሽን ከዓ ትኸይድ ምስ ካልእ ሕብረተሰብ ክሰርሕ ትጅምር። ሕጂ ናብዚ እንታይ እዩ ነዚ እንተ ናብዚ ጉዕዞ ክንከይድ ግን እንታይ እዩ ለባም ኣድልየና ነይሩ። ሕጂ ንሕና ኣብ ጉዕዞና ለባማትና ወይ መይቶም ወይ ጠፊኦም ዲና ክንብል እንድዒ ኣብዚ ሰዓት እዚ ለባም ዝበሃል ኮይ ተሳኢኑ። ቀደምሲ ነቶም ዕባይካ ዓበይቲ ንሰምዖም፣ ኣብ ዓዲ ኢልካ ትሰምዖ ኣካል ነይሩ እዩ። ወይ ሃይማኖትካ ትሰምዕ። ሕጂ እኮ ንሰምዖ ኣካል እኮ ኢና ስኢንና ዘለና። ከስምዓና ዝኽእል ኣካል እኮ ኣይደየለ ኮይኑ። መን እዩ ከስምዓና? ኣፍና በብዝሃበና፣ በብዝምልከተና፣ ይምልከተና ኣይምልከተና ኢና ንዛረብ ዘለና ማለት እዩ። ሓደ ሓደ ግዜ በቃ ዝከረኒ በቃ ክንካትዑ ዘይግባኣና ንካታዕ። ኣብ ሓደ ኮሜድያን ናይ ኢትዮጵያ ኣለዉ ሓደ ሓደ ግዜ ዝከታተሎ ዘምፀ እዩ። ኣብዚኣ ምናልባት ምሳኹም ሸር ክገባ። ሕጂ እንታይ ድብል? ነብርን ኣድግን ተኻቲዖም። ኣድጊ እንታይ ይብል? ሰዓሪ እዚ ብጫ እዩ ይብሎ። ነብሪ ከዓ ኖ ቀጠልያ እዩ ኢሎም በዚኣ ተማጒሶም ናብ ንጉስ ናብ ኣንበሳ ከዱ እሞ ኣንበሳ እንታይ ጉዳይኩም ኣምፂኩም ኢሉ ይሓቶም ንጉስ። ዋ ከምዚ ኢልና ጉዳዮም ነግሩ ማለት እዩ። ኦኬ ሽዑ ኣክንዲ ንኣድጊ ዝቆፅዖ እዚ እንታይ ክንብል ንኽእል ኢና? ፍትሒ ኣይገበን ክንብል። ኣክንዲ ንኣድጊ ዝቆፅዖ ነብሪ ይቐፂዕዎ። በቃ ኢሉ መቕፃዕቲ ሂብዎ። ነብሪ ጉህዩ። ደሓር ምስ ከደ ኣድጊ ተሓጒሱ ፍንጫ እንዳበለ ከይዱ። መፂኡ ሽዑ ይሓቶ ማለት እዩ ነንበሳ። እስኻ እቲ ቀጠልያ ምዃኑ እንዳፈለጥካ ንምንታይ ንዓይ ቀፂዕኻኒ ኢሉ ክሳይ ይግባይ ይብል ዝዓይነቱ። ቀዳማይ ኢልዎ። እስኻ፣ እቲ ኢንተሌክቹዋል ካፓሲቲ ዘለካ ናይ ፍልጠት፣ እስኻን ኣድገን ሓደ ኣይኮንኩምን። ካልኣይ፣ እዚ ሳዕሪ እስኻ ኣይትበልዖ፣ እስኻ ስጋ ኢኻ ትበልዕ። እቲ ኣድግኻ ሳዕሪ ዝበልዕ። ዘይትበልዖ ዘይምልከተካ ጉዳይ ንምንታይ ትካትዖ? ኢሉ መሊስሉ ነው። ሕጂ ኣብ ከምዚ ኩነታት ከኣ ንሕና ንሕልፎ ዘለና። ማለት እቲ ሰብ ምሳና ክካታዕ ከሎ ኢንተሌክቹዋል ካፓሲቲ ዋላ ኣብ ገዛና እኮ ኢና ሰብኣይን ሰበይትን እዚ ኖ፣ እቲ ሓደ ንትግራይ ዝድግፍ እዩ፣ እቲ ሓደ ከዓ ምስ መንግስትና ኣለና ወይ ምስ ሰራዊትና ኣለና ዝብል ተፈጢሩ ሓደ ገዛ ዝበኣሱ የለኹም። ዋ፣ ተካል ዘመን 8000 ዝብልዎ ድዩ ደኣ በፂሑ ኢኻ ትብል ሓንሳእ ሓንሳእ። ካልኣይ፣ ኣብ ዘይምልከተና ጉዳይ ከዓ ንካታዕ። ማለት እቲ ኣነ ክገብሮ ዝኽእል ብሓባር ክንገብሮ ንኽእል እንታይ እዩ ዝብል። እዚ እዩ ክሳብ ሕጂ ምናልባት ናብታ ገሊኡ ተናኺፈዮ እንዴ ናብታ መፍትሕታቱ ዝበልክዎ ክኸይድ እየ። ሕጂ፣ ምናልባት ንዕአን እንዳተንከፉ ክኸይድ ከለኹ መጀመርያ እቲ ኣብታ ሾክ እተን ዲናይ ንገብረሉ ዘለና ምኽንያት እንታይ እዩ ኢልና እውን ቁሩብ ክሳብ ክንትንክፎ እንተኾይና መጀመርያ ነቲ ንሕና ነፅጎ ዘለና ሓበሬታ ህዝባዊ ግንባር ከምዚ ኣይገብርን እዩ ክንብል ከለና ንምንታይ ከምኡ ኮይኑ ኢልካ ትሓስብ እውን ኣገዳሲ እዩ። ምኽንያቱ ሓደ ብምሉእ እቲ ናይቲ እዋን እቲ ሓበሬታ ኣይነበረናን። ሓበሬታ ዘለዎ ሰብ ሓበሬታ እንተለካ ሓበሬታ እዚ ዓብዪ ኩናት እዩ፣ ዓብዪ መሳርሒ እዩ፣ መዳፍዒ ነው። ሓበሬታ እንተዝህልወና እቶም ንቕሓት ዘለዎም ኣብቲ እዋን ማለት እዩ። እቲ ካልእ ምስ ተታሒዙ ናይ ኣብቲ እዋን ዝነበረ ንቕሓት ሕልና ናይ ሰብ ዝተሓተ እዩ። እዚ እቲ ሽዑ ዝወስኖ ውሳኔ ሕጂ እውን ክሕተተሉ የብሉን። እቲ ካልእ ነቲ ከተልዕሎ እንተኾንካ እንታይ ዓይነት ኣእምሮ እዩ ዘለዎ ዝብል ከምዚ ስቱፒድ ከይኮንካ ከይትረአ ኢልካ ትሓድጎ እዩ። እዚ ስምዒት ስለ ዘሎ፣ ሕጂ ነዚ በብእዋኑ ከዓ ሕጂ ግን ምስ ቴክኖሎጂ እቲ ሓበሬታ እንዳተዋህበ ከሎ እቲ ንቕሓትና እንዳይዓቢ ምዃኑ፣ ቁሩብ የተሓሳስብ እዩ። እዚ ዘንድ በልክወን ክልተ ተፃረርቲ ተኣንቃፍታ መፂኻ ከዓ እታ ሓንቲ ዝለዓለት ስምዒት፣ ናብ ዕንወት እያ። እታ ካልእ ከዓ ኣብ ጓሂ እትያ ከዓ ክመዓንጣኻ ኩምትር ኢልካ ከዓ ኮፍ ትብለሉ እያ። ካብዚኣ ከዓ ክንድሕን ክንክእል ኣለና። ስለዚ ነታ ኣብታ ኣክሰፕታንስ ዝብል ወይ ኣብታ ምስ ተቐበልካዮ ግን እሱ ከዓ ፕሮሰስ ተኸቲልካ ብሓባር ኮይንካ ብተስፋ ትኸዶ፣ ጉድኣትካ ማህሰይትኻ ትፍውሰሉ ጉዕዞ እዩ ነው። ሕጂ ነዚ እዩ ኣብ ከምዚ ኩነታት ኢና ዘለና። ሕጂ እንታይ ማለት እዩ? ብካልእ መንገዲ እቲ ህዝቢ ሲ ዳርጋ ከምዚ ኣብ ፅላል ኢና ዘለና ማለት እንዲ። ንስኻ ሕጂ ንኣብነት ንስኻ በይንኻ ሕጂ ናብ ፅሉላት ጥዑይ ኮንካ እንተኸድካ ሲ ኣብቲ ናብ ፅሉላት ምስ ኣተኻ ንስኻ ኢኻ ፅሉል ትኾን እምበር እሶም ኩሎም ኣብኡ ተመሳሰልቲ ዘለዉ ጥዑያት እዮም ክኾኑ። ሕጂ ናብ ከምኡ ደረጃ ኣሎ። ሕጂ እዚ ስቴጅ እዚ እቲ ዘሕዝነካ እንታይ እዩ? ዲፕሬሽን ፀኒሑ ኣክን ናብ ኣክሰፕታንስ ወይ ድማ ኣብ ሃለው ዝበለ ጭንቀት ፀኒሕና ኣክንዲ ናብ ምቕባል ገፅና ኸይድና ናብ ምርድዳእ ንኸይድ ናበይ ንምለስ? ናብ ሕርቃንን ወይ ከዓ መሊስካ ከዓ ናብ ካልእ ዲናያል ንኣትወሉ ኣጋጣሚታት ከዓ እንዳበዝሐ እንዳበዝሐ እናሃለ 30 ዓመት ወስደልና ኣሎ። ስለዚ ናብታ መፍትሒታቱ እዚአን ሕጂ እተን ሳዕቤናቱ እንደ ክነግር ፀኒሐ ሳዕቤን ናይዚ እዩ ኣብዚ ኩሉ ውዲቕና ዘሎ ፖለቲካዊ፣ ቁጠባዊ፣ ዋላ እቲ ባህላዊ ንብሎ ዘለና። እዚ እንተኮይኑ መፍትሒታት ዳ እንታይ እዩ? ቀዳመይ ክንገብሮ ዝግብኣና ዕርቂ ምስ ነብስና እዩ። ንሕና ነንነብስና በዘን ስቴጅ እዚአን ኣብ ጉዕዞ ዝበደልናዮ ሰብ ወይ ድማ ሕጂ እቲ በደል እንታይ እዩ? ፐርሲቭድ በደል ኣሎ ከምዚ፣ ማለት ሲ ብሓቂ ዝበደልካዮ ተዛሪብካ ኣሎ። ካልኣይ ድማ እንታይ እዩ? ካባኻ ገለ ነገር ተጸቢዩ እቲ ዝተጸበዮ ስለ ዘይረኸበ ዝተቐየመልካ ኣካል ወገን ክህሉ ይኽእል። እቲ ካልእ ድማ ብናቱ ትንተና ገይሩ ከዓ ኣብ ጽልኢ ዝኣተወ ኣሎ። ስለዚ ነዚኣ መጀመርያ እሱ ደይተረድኣኒ ደይኮነ ክንብል ዘለና ኣነ ከመይ እየ ክርድኦ ኢልና ክንሓስብ ክንክእል ኣለና ማለት እዩ። ስለዚ እዚኣ ናበይ ክትወስድያ ብውሕዱ ዘረብኡ ክስማዕ ዕድል ክረክብ እዩ። ሕጂ ዝከረኒ እዚ ሓደ ብጻይና እዩ ኣብ ባረንቱ፣ ሕጂ ካብ ባረንቱ ንሳውዝ ኣፍሪቃ ክንከይድ ከለና ንሱ ንደገ ክኸይድ ነይርዎ። ይኸይድ፣ ወረቐቱ ሰድሉ፣ ኣብ ኢንሹራንስ ይሰርሕ ነይሩ። ኣብ ገለ ትጠፍእ፣ ምኽንያቱ ስለ ዘድልዮ፣ ኣብቲ ሰራዊት ስለ ዘድልዮም ዘለኻ። ወዲ በቃ ድሕር ስጋብ ባዕሉ ሽዑ ኣብ ናይ ግላስ ናብቲ እንዳ ኮር ከይዱ፣ ኣሚን ናብቲ እንዳ ግንባር ከይዱ፣ ኣብኡ ከዓ ብዘይ ፍቓድ ከይዱ፣ ተኣሲሩ፣ ተቐጺዑ፣ ገለ መላ ክንደይ መከራ ይበጺሕዎ። ድሓር ተመሊሱ ኣብ ኣሃዱ ኣትዩ ኣሎ። ሕጂ ምስ ኣዕሩኽቱ ንባረንቱ ናይ 1 ሰዓት ድያ 2 ሰዓት ተፈቒዳትሎም ኮይና ከይዱ። ከይዱ ሕጂ ሓንቲ ሰበይቲ ነይረን ኖርማል፣ እሱ መግቢ ዝበልዓለን። እታ ሰበይቲ ኣይጸንሐኦን፣ ብኽሻ እየን ዝገባ እቲ ቢዝነስ ዝዝክርዎ እንተኾንኩ። ዋላ ሰበይቲ የለዋን። ድሓር ኣበይ ደኣ ከይደን? እናሃለነ ርሒቐን ኣብቲ ኔው ኣለዋ። ኣብቲ ወሲዶመን ንብሎ። ማ ኢሉ ከይዱ ናብአን ኮፍ ኢሉ እናበልዐ እተን ሰበይቲ እቲ ዘጋጠመን የዘንትዋሉ። ሰዓቱ ሓሊፍዎ ክቕጣዕ ምዃኑ እዚ በቃ ተጸሚሙ ግን ሰምዐን። እቶም ኣዕሩኽቱ ከዓ ገዲፎሞ ከይከዱ ከመይ ጠፊኡ ማለት ከመይ ኢልኩም በይንኹም መጺኦም ክበሃሉ እዮም። ከይዱ ሽዑ ከይዶም፣ ኣንታ እንታይ ደኣ ክትቅጣዕ እንዲኻ? ንስኻ እኮ ገለ እዋ ክቕጽል ዶ? ወደም ድምጽታት ከም መንጎ እዋ። Thank you። ሕጂ ቀጽል፣ መን እዋ፣ እዋ። እዋ፣ ገለ ኣቲ ደሓን፣ ደሓን፣ ኣጋጣሚ እዩ። ኣይፓልቶክ ነገር። ሕጂ እዚ ወዲ፣ እቶም ኣዕሩኽቱ መጺኦም፣ ዋ፣ እንታይ ደኣ እቲ ደንጒኻና እኮ ገለ ኢሎም ብሓይሊ ሒዞም፣ ዋ፣ እዘን ሰበይቲ እዚ በቃ ከምዚ ሕማቕ ኣጋጢምወን፣ ከምዚ ገይሮም፣ ከምዚ ገይሮም ገፊዖም፣ ካብቲ ቦታአን ኣሕዲጎመን፣ ሰጒጎመን፣ ምኻ ደቆም ከቲቶም ኢለ ዕሎ። ኣንታ ወዲ፣ ኣንታ ሓውና፣ ናትካ ክንዲ ጎበዝ ዝኸውን ንስኮላ ክትከይድ ሓኒቕካ ከለኻሲ፣ ብዛዕባአን ከተዕልልሲ፣ ቁሩብ ግዜኻ ክትቅጻዕ እንዲኻ ኣብኡ ኢሎም። ኣንቱም ሰባት ኢልዎም። ከምዚኣ፣ ከም ነዘን ሰበይቲ እዚ ኮፍ ኢለ ስለ ዝሰማዕኽወንሲ፣ በቃ ጸገመንሲ ቅንጥጥ ዝበለለን ኮይኑ ይስምዐና ኣሎ። ከምዚኣ ገይሩ ዝሰምዓና እኮ ኢና ስኢንና ዘለና ኢሉ መሊሱ ነው። ስለዚ እንታይ ክንገብር ክንክእል ኣለና ማለት እዩ? ካብዚኣ እታ ትበና ዘላ መልእኽቲ እንታይ እያ? ክንሰማማዕ ክንክእል ኣለና። ክንሰማማዕ እንተኽኢልና ወይ ንነብስና፣ ሕጂ እንታይ እያ እታ ቀዳመይቲ፣ ኣነ ንነብሰይ ክሰምዓ ንኻልእ ሰብ ክሰምዕ ድሉው ክኸውን ክኽእል ኣለኒ ማለት እዩ። ሓደ። ስለዚ እዚኣ ክንገብር ተኽኢልና ጥራሕ ኢና ሕጂ ናብ መፍትሒታትና ክንመጽእ ንኽእል። ስለዚ እዚኣ እንተ ጌርካ ኸዓ እቲ ሰብኣዊ ድንጋጸ ክመጽእ ይኽእል እዩ። እቲ ኣብ ከባቢኻ ዝፍጸም ዓመጽ ክረኣየካ ይኽእል እዩ። ስለዚ ምኽንያቱ እዚ ሰብ ብደይ ኣገባብ ክቕተል ወይ ክመውት ወይ እዚ ዝውስኖ ዘሎ ስርዓት ህግደፍ እውን ንዓኻ ከም ዘይውክል ከተርእዮ ትኽእል ኢኻ። ብቐጥታ ኣብቲ ጉዳይ እንተኸድካ ሓደ ሰብ ክሰምዓና ክትሰማማዕ ኣይትኽእልን ኢኻ ነው። ሕጂ ሲ ንሕና ንወራርን ዓመፅን ተጋዲልና ክንስና፣ ወራርን ዓመፅን ከዓ እቲ ናትና መንግስትና ንብሎ ከካይድ እንተ ደኣ ንፈቅድ ኣለና፣ ፍትሓውያን ኣይኮናን ዘለና። ግን እዚኣ ክትብላ እንተኾንካ መጀመርያ ነቲ ሰብ ክትሰምዖ፣ እስከ ናቱ ቨርዥኑ ክትሰምዖ። ምኽንያቱ ህዝብና እንታይ ኮይኑ ዘሎ? እቲ እሱ መሪፁ ዋላ ኣብዚ ሶሻል ሜድያ ንዕኡ ወይ ዩቱባት ንሱ ዝመርፆም ሳብስክራይብ ዝገብሮም ምስቲ እሱ ዝሓስቦ ዘሎ እምበር ነቲ ሓቂ ማለት ኣይኮነን። ኣለዉ ሕጂ ከምዚ ኣብ ሓንጎልና ፊክስ ዝገበርናዮ ጉዳይ ኣሎ። ኣነ በቃ ኣነ ናይ ክስቶ ሜድያ እየ ዝከታተል፣ ናይ ካልእ ኣይከታተልን። ምክንያቱ ንኻልእ ክሰምዕ ኣይደልን። ሕጂ ክንብል ከለና ዝከረኒ ሲ፣ ሓደ ሊደርሺፕ ይምህረና ነይሩ። ሕጂ እንታይ እዩ ኣብ ጻዕዳ ወረቐት ዓቢ ገይሩ ተደመሮ እዩ። ሲምፕሊ ሰለስተ ተደመሮ ሸውዓተ 10 ገለ ብል ገለ መዓት እዩ። ኣብ መንጎ ሕጂ ሓንቲ ጌጋ ነይራ። ክልተ ተደመሮ ሰለስተስ ኣክንዲ ሓሙሽተ ሸውዓተ ገይሩ ጽሒፍዋ ኣሎ። ሕጂ ሓተና እንታይ ትርእዩ ኣለኹም ኣብዚ ኢሉ ሓተና እቲ ትሬን ዝህብ ዘሎ። ብዙሕ ሰብ እንታይ ኢሉ ነታ ጌጋ ፒክ ገይሩ። ኣብዚ ክልተ ተደመሮ ሰለስተ ሲ ሸውዓተ ኣይኮነን ሓሙሽተ እዩ ኢሉ መሊሱ። እቲ ሕቶ ግን እንታይ እዩ? እንታይ ትርኢ ኣለኻ? ጻዕዳ ባክግራውንድ ቁጽሪ ረኣየኒ ኣሎ ኢኻ ክትብል ዘለካ እምበር፣ እታ ጌጋ ኣይኮንካን ፒክ ክትገብር ዝግባእካ። ሕጂ እንታይ እዩ? ዘይተሓተትናዮ ኢና ንምልስ ዘለና ብኻልእ መንገዲ ማለት እዩ። ነዚ ሓንጎልና ንሕና ክንኣምኖ ዘለና ሓበሬታ ዘይኮነ ሲ ዲሳይድ ዝገበርናዮ ነገር ኣሎ ብርእስና። ነታ ብሓንጎልና ባዕልና ውሳኔ ዝወሰድናሉ ንዕኡ ኢና ሽዑ ክንክተሎ ንደሊ። ስለዚ ንዕኡ ዝውስኸልና ደኣ እምበር ነቲ ኣብ ርእስና ዝኣመናዮ፣ ንዕኡ ዋላ ሓቂ ክንሱ ንዕኡ ዘጥፍእ ክንቅበል ኣይንደልን ኢና። ስለዚ እንታይ ከም በዘን ዝበልክወን ኣብ ውልቅና እዘን ስቴጅስ ኣበይ ኣነ ኣለኹ ኢልና ንነብስና ክንፍትሻ ይግብኣና። ስለዚ ብኡ መጠን ከዓ ልክዕ ከም ፕሮጀክት ሒዝና ኣብ ጉዕዞ፣ ኣብ ኣገልግሎት ንንበር፣ ኣብ ስራሕ ንንበር፣ ኣብ መንበሪና ንንበር፣ ዝተፈላለዩ ኣዕሩኽ ወይ መሓዙት ነይሮምና እዮም። ግን ከዓ ከምዚ እንዳጥፋእናዮም እንዳጥፋእናዮም ኣብ መወዳእቱ ወይ በይንና ወይ ምስ ሓደ ዝሰማምዓና ሰብ ኣለና ነው ናብኡ ክንምለስ ክንክእል ኣለና። እዚ ከም ፕሮጀክት ሒዝካ ከዓ በቃ እቲ ናይ ቀደም ዓርኪ ናይ ገለሲ ከነምፅኦ ክንክእል ኣለና ይብል። እታ ካልእ ከዓ እታ ሳልሰይቲ ብዙሕ ግዜ ድብላ ትካልን ትካላዊ ኣካይዳን ክንሃንፅ ክንፅዕት ኣለና። በበይንኻ ኮንካ ተምፅኦ ለውጢ የለን። ከምዚ ዓንተወይ ቀዲመ ዝበልክዎ ከዓ ኣብ ከከተማ እንተሊና እቲ ንንቀሳቀሰሉ ኣካል እንተሎ ኣከንዲ ኣቐዲምካ እስኻ ትገድፎ እቲ ፕሮሰስ እንተ ክትክተሎ ክትክእል ኣለካ። ኣነ ኣብነት ምስ ህዝቢ ትግራይ ክሰርሕ ኣይደልን እየ ዝብል ኣካል እንተ ደኣ ኣባል ይኣክል ኮይኑ ኣሚኑ መጀመሪ ቃለት ነይሩ ኣብ ከተምኡ ኣኼባታት ፀዊዑ ብዲሞክራሲያዊ ኣገባብ ይካታዕ። ተኻቲዑ ከዓ እንተ ደኣ ተዓዊቱ እቲ ናቱ ሓሳብ እንታይ ክኸውን እዩ ማለት እዩ? ጠጠው ክብል እቲ ዝሕሰብ ዘሎ ውሳኔታት ማለት እዩ። ኖ እቲ እሱ ከዓ እንተ ደኣ ተሳዒርካ ነቲ ዲሞክራሲ ተገዚኡ ክኸይድ ኣለዎ። ስለዚ ኣገባብ ፕሮሰስ ክሕሉ ኣለዎ። እንደገና ከዓ ንሕና ክንፅዕቶ ዘለና ኣነ ከም ሰብ ብምኽንያቱ ናይ ውልቀ ሰባት ስለ ዝኾንና ኣብዚኣ ንትካል ወይ ንሓደ ምንቅስቃስ ዝዛረብ ስለ ዘየለኹ ኣነ ከም ሰብ እንታይ ናተይ ኣበርክቶ ኢልና ክንርኢ ኣለና። እዚ ንሕና እዚ ቃልሲ እንታይ ይሓትት ኣሎ ሰዓት እዚ? ገንዘብ ሓትት፣ ፍልጠት ሓትት፣ ተሳታፍነት ክሓትት ኣሎ። እዘን ሰለስተ እየን ዝዓበያ። ካብዘን ሰለስቲአን ብውሕዱ ናይ ምስታፍ እንተ ደኣ ጌርካ ኣብቲ ትካላዊ ትካል ኣብ ምህናፅ ኣበርክቶ ትገብር ኣለኻ ማለት እዩ። ስለዚ ነዚኣ ብምስታፍካ ከዓ እንታይ ክትገብር ኣለካ? ናትካ ድምፅኻ ክምዝገብ ክትገብር ኣለካ። ድምፅኻ ተመዝጊቡ ነቲ ንስኻ ዝተዓርካዮ ወይ ዝተሰዓርካዮ ከዓ ክትግዝኦ ክትክእል ኣለካ። ሕጂ ኣብ ዓዲ ሕግን ግዝኣታዊ ሕግን ዲሞክራሲን እንዳነበርና ንሕና ግን ብኡ መጠን ስድታት ኢና ንኸውን ዘለና። ሕጂ ወይ ምናልባት እዚኣ ናይ ጠቕላይ ጠቐስኳን ኩሉ ግዜ ስዲ እንተኾይኑ ሓደ መራሒ ስዲ ሕብረተሰብ እዩ ዝፈጥር። ምክንያቱ ብናቱ ኢኻ ከምዚ ኣቦ ሓደ ገዛ ስዲ እንተኾይኑ ዘርጋ እንተኾይኑ ደቁ ከመይ ገይሮም ዕዉታት ክኾኑ ትፅበ? ኣይትፅበን ኢኻ። ኣብ ሓደ መራሒ ሃገር ከዓኒ ብኡ እዩ ዝምሰል። ስዲ እንተኾይኑ ስዲ ዝኾነ ሕብረተሰብ እዩ ዝፈጥር። ነቲ ስድነቱ ግን ንሕና ጠጠው እዚኻ እንዳጎበዝካ ክትከይድ ነብሲ እንዳፈለጥካ ክትከይድ ጠጠው ከተብሎ ትኽእል ኢኻ እኮ። ስለዚ ኣብ ዓድኻ ወፂኻ ትገብሮ ዘለኻ ቃልሲ መወሰኽታ ናብቲ ሃገር ኣብ ውጭ ዘሎ ኢንስፓየር ክንገብሮ ክንምስጦ እዩ ትፅቢትና ካባና ነው። ነዚኣ ኢና ክንገብር ዘይከኣልና። ኣይ ቲንክ ኣብዚኣ ጠጠው ከብል ምናልባት እቲ ካልእ ሕቶታት እንተሎ ብሕቶ መልክዕ ጌርና ከነስፍሖ። ኣነ ዝዕድል ዝሃብኩምን የቐነለይ። ናባኹም ኣሕዋት። Thank you. Thank you, thank you ዶክተር። ኦኬ፣ እሞ ደሓን ሕጂ ኣብዚ ሰሚዕኹም ኣለኹም ብዙሕ ነዊሕ ተዛሪቡ ኣሎ። ኩላ ከምዛ ዝበልታ ዝፀንሐሲ እቲ ጠንቂ ውድቀትና ኢሉ ጀሚሩ። ጠንቂ ውድቀትና ኢሉ ብዙሕ ነገር ናብ ታሪክና ኣጠማምታና ኩሉ ጠንቂ እቲ ውድቀትና ሓቢሩና። ብድሕሪኡ ዝሳዕቤን ናይዚ ውድቀት እውን ካበይ ከም ዝመፀ እውን ኣብኡ ከይዱ ነይሩ ክገልፅ እዩ። ድሕሪኡ ከመይ ጌርና ኢና ኣክሰፕታንስ ዘሎ ንገብሮ ንዕርቂ ክንፈጥር ክንሰማማዕ ክንክእል ድሓር እቲ መፍትሒታት ከዓ ገሊፅልና ኣሎ። ስለዚ ካብኡ ተመርኪስኩም እዚኣ እዚኣ ሕቶ ኣለሃኒ፣ እዚኣ እዚኣ ኣይተረዳእትኒ ትብልዎ ነገር እንተሎ እዚኣ ሕቶታትኩም ትሓቱ ትኾኑ ኢኹም። እዚ ማይክ ሕቶ ክትሓቱ ማይክሮፎን ሪጋ ተሰርዑ። እዚ ማይክ እስከ ሪጋ ተሰሪዑ ኣሎ። ሓደ ሉክ ኣብ ሪጋ ኣለኻ። ማይክ ናባኻ። ሰላም ሰላም ዶክተር ሞጎስ፣ ወልካም ወልካም። ናይ ሓቂ ፅቡቅ ሰሚናር ኢኻ ሂብካ። ኣነ ሓንቲ ኣገዳሲ ኮይኑ ዝስምዓኒ ክሓትት ደልየ ኣለኹ። ሳይኮሎጂካሊ ማህሰይቲ ዝበፅሖ ሕብረተሰብና እዩ ዝመስል። እዚ ኣብዚ ቃልስና ኣጋጣሚ ብናይ ብዙሕ ግዜ ኣብ ዘይከውን ነገር ከም ሰባት መፂኦም ወይም እከለ እስኻ ተጋሩ ኢኹም ወይም ንሕወሓት ኢኹም ትድግፉ፣ ናይ ሕወሓት ኢኹም ክብሎም ከለዉ እቶም ደለይቲ ፍትሒ ከዓ ንዕኦም ነቶም ካልኦት ነቶም ደገፍቲ ንስኹም ኣምሓሩ ኢኹም፣ ንስኹም ከምዚ ኢኹም እንዳተባሃለ ሳይኮሎጂካሊ ናይ ብሓቂ ማህሰይቲ ዝገርም ምሲሉ። ሓደ እንድሕር ትግራዋይ ኢኻ ተይልዎ ንሓደ ናይ ብሓቂ ትግራዋይ ከም ዘይኮነ ከረድእ ይፍትን። ወይም ኣምሓራይ ተይሎሞ ኣምሓራይ ከም ዘይኮነ ከረድእ ይፍትን እሞ ስጋብ ክንደይ እዩ ኣብ ከምዚ ወዲቕና ዘለና? ሰባት ንኸረድኡ ምንነትካ ንኸተረድእ ሲ ብዙሕ ይፍትኑ እሞ ኣብኡ ፋሕ ኢልና ኣለና እሞ ከመይ እዩ እዚ ሲ እንታይ መፍትሒ ኣለካ ኢልካ ትሓስብ? ሳይኮሎጂካሊ ካብ ውግእ ንላዕሊ ስዒሩና ስለ ዘሎ ሰባት ንምንታይ እዮም ብምንነቶም ከረድኡ ክብሉ ብዙሕ ፀገማት ዝፍጠር ዘሎ ኣብ ሶሻል ሚድያ ይኹን ዋላ ፓልቶክ? ዋይ ሓደ ሰብ ኣምሓራይ ኢኻ፣ ካብ ኣምሓራይ ተወለድካ እንተተባሂሉስ ንምንታይ እዩ ስጋብ ክንድዚ ዘርኢ ዝፍንፈን? እስቲ በዚ ዝተዓወተ ኮይኑ ዶ እዚ ጉጅለ ናይ ኤርትራ ዘሎ ዝተዓወተ ኮይኑ ዶ ይስምዓካ? ከይንቃለስ ብሓደ እስኪ ንምንታይ እዮም እዞም ሰባት እዚኦም ሕማቕ ዝስምዖም? ብናይ ዝኾነ ኣምሓራይ ምዃን እንታይ እዩ ፀገም? ትግራዋይ ምዃን እንታይ እዩ ፀገም? ካልኦት ካልኦት እውን ንምንታይ ኣብ ከምዚ ዓይነት ሳይኮሎጂ ክራይሲስ በፂሑና ዘሎ? እንታይ መፍትሒ ኣለካ ኢልካ ትሓስብ? ኣብዚ ብጣዕሚ ኣነ ዝገርመኒ። ኦኬ፣ ታንክ ዩ። እስኪ ቁሩብ መፍትሒ ተልያ እዚኣ። ታንክ ዩ። ታንክ ዩ። እንታይ መስለካ፣ ኣዝዩ ከቢድ እንዲ ሕልኽላኽ እንዲ ዝለዓልካዮ ሕቶ። እዛ ትብላ ዘለኻ ሲ ካበይ ኣበይና ክንከይድ መስለኩም ኣሕዋት? ኣብ ናሚብያ ዝነበርኩሉ እዚ ካብቶም ናይ ደርጊ በዓል ስልጣን ዝነበረ ሻለቃ ዳዊት ወልደጊዮርጊስ ዝበሃል ኣብኡ እውን ስለ ዝነብር ዝነበረ ብዙሕ ተኻቲዕና ኣብ ሓደ መደምደምታ ከዓ በፂሕና። እንታይ እዩ? ብኣብነት እየ ክገልፃ ነዚኣ። ቀዳማይ እቲ ፖለቲካዊ ስነ ሓሳቡ ዳ እዩ ክምጎት ዝግብኦ እምበር ካበይ በቂሉ ካበይ መፂኡ ኣይኮነን። ሰብ እቲ ሕጂ እንታይ እዩ ዘርኢ እቲ ናትና ፖለቲካ ንሰርሖ ዘለና ልክዕ በቲ ካራክተር ኣሳሲኔሽን ገይሩ ነቲ ሰብ ስቕ በል ኣፍካ ዕበስ እኮ እዩ። ካልእ ትርጉም እኮ የብሉን። ኣፉ ንኽዕበስ ዝገብር ቴክኒክ እዩ። እዚኦም ከ ካብቶም ዲክታተራት ዝፈጥርዎ ቴክኒክ እዩ። ኖ? ሕጂ እንታይ ኣብታ ጉዳይ ናይ ዜግነት ኣብ ኤርትራ ሲ እቲ ኮንስቲቱሽን እውን ጸዲቑ ስለ ዘይወፀ ኣብ ሳሕም ስለ ዘይኣተወ ባዕሉ እኮ ጸገም እኮ እዩ ነይርዎ። ንኣብነት ሲ ኣነ ሕጂ ካናዳ ኣትየስ መበል ሳልሳይ ዓመተይ መጀመርያ ዓመት ከምዚ ፐርማነንት ሬዚደንስ ሂቦምኒ። ሕጂ ከዓ ኣፕላይ ገይረ ኣለኹ ንዜግነት። ድሕሪ ዓመት ኣብ ውሽጢ 5 ዓመት ዜጋ ናይቲ ካናዳ ክኸውን ኣለኹ። ኖ? ዜጋ ኮይና ክመርፅን ክመረፅን ሲ መሰል ኣለኒ። ሕጂ ኣብቲ ጉዳይ ዜግነት ዝብል ኣብ ካልእ ትሕዝቶ ከይወስደና ደኣ እምበር ብዙሕ ጌጋታት ተገይሩ እዩ። ምክንያቱ ሓደ እቲ ናትካ ዜግነት ፍሬምወርክ ስትራክቸር ክትገብሮ ከለካ ኣብዚ ኣብ ዝኾነ ሃገር ነቲ ቁጠባኻ ሲ ከመይ ይጠቕሞ እዩ ዝብል ነው። ሕጂ ብኡ መጠን ከዓ እዩ ነቲ ኮንስቲቱሽን ዘቐምጦ። ንኣብነት ኣብ ናሚብያ ሕጂ ናሚብያን ሳውዝ ኣፍሪካን ሓደ እየን ነይረን። ሕጂ ዝኾነ ሰብ ኣብ ናሚብያ ዝነበረ ኣካል ሳውዝ ኣፍሪካ ስለ ዝነበረ ቅድሚ 91 ቅድሚ 90 ዝተወልደ ክልተ ዜግነት ኣይፍቀድን እዩ ኣብቲ ሃገር። ኤኒታይም ግን ስጋዕ ሕጂ ኣነ ናሚብያ ኣይደልን እየ እንተኢሉ ንደቡብ ኣፍሪካ ክኸይድ ይኽእል እዩ። ደቡብ ኣፍሪቃ ኣይደልን እየ እንተኢሉ ከዓ ናብ ናሚብያ ክመፅእ ይኽእል እዩ። ናይ ክልቲአን እዚ ሙቹዋል ኣግሪመንት ኣሎ፣ ኣብቲ ሕገ መንግስተን ኣቐሚጠን ኣለዋ። ሕጂ ተባላት ሕገ መንግስቲ ኣብ ክልተ ሃገራት ሲንክሮናይዝ ገይሩ ሓደ ስለ ዝነበረ ንክመፅእ ዝኽእል ሓደጋታት መፍትሕታት ገይሮምሉ እዮም። ስለዚ ንሕና ከዓ ተመሳሳሊ እዩ ነይሩ። ኣብ ኣካል ኢትዮጵያ ክንወፅእ ከለና ክግበር ዝግብኦ ሌጋል ፕሮሰስ ናይ ጉዳይ መሬት በሎ፣ ጉዳይ ዶባት በሎ፣ ጉዳይ ዜግነት ብግቡእ ስለ ዘይተተሓዘ ብትካላዊ ኣካይዳ ብኢድ ምጭብባጥ ኮይ መለስን ኢሳያስን ተጨባቢጦም ተደልዮም ኣጥፉና ተደልዮም ከዓ ምሕሩና ኮይኖም እናሃለ እቲ ሽዑ ዝተተኽለ ቡምባታት፣ ሽዑ ዝተተኽለ ፈናጂ ፈንጅታት እዩ ዝትኮስ ዘሎ። ሕጂ ሽዑ ዝከረኒ 2,000 ሓኻይም ኢትዮጵያውያን ተባሂሎም ትግራዎትን ኣምሓሩን ገለመንታት whatever እቲ ዓሌቶም ብዘየገድስ ኢትዮጵያውያን ተባሂሎም ግን እዮም 2,000 ሓኻይም ካብ ኤርትራ ከይዶም። 3,000 መምሃራን ከዓ ጎዲሎም ኣብ ኤርትራ። ሽዑ ካብ ኣዲስ ኣበባ ውሑድ ተምሃራይ ኣብ ኣዲስ ኣበባ ሱዳን ዝነበረ ተባሂሉ ምስ ኣተወ፣ ንሕና ቀዳማይ ዓመት ንኣቱ ኣለና። ሽዑ ቀዳማይ ዓመት ንካልኣይ ዓመት ኢሎም ኣክንዲ ዝኣትዉ መምሃራን ተባሂሎም እዮም ንኣገልግሎት ተሰዲዶም። እንጂ ፔዳጎጂ ናይ ከመይ ክምህር ከይተምሃረ ገለ እዩ ከይዱ ነው። ምስ ከደ ከዓ ፅቡቅ ስራሕ ክሰርሕ ኣይክእልን እዩ። እንታይ ኮይኑ በቃ ተመሊሱ ክመለስ ከሎ ካልኣይ ዓመት ክትደግም ኣለካ ተባሂሉ እዩ ተፈሪድዎ። ሽዑ ግን እቲ እዋን እቲ መንእሰይ እቲ ናይ እቲ ምሁር ዝነበረ ናይ ሽዑ ናይቲ እዋን ናይ ዩኒቨርሲቲ ዝነበረ ንቑሕ እዩ። መሰሉ ትፈልጥ ንሕና ካሕሳ ናይ ሙሉኦም መስዋእቲ ዝኸፈሉ ኣሕዋትን ገለን እዮም ነይሮም። ብሙሉኦም ኖ ኢሎም ጠጠው ኢሎም ክንደግም ኣይንኽእልን ኢና። መንግስቲ ፀገም ተለዎ ብካልእ ፍትሓዮ። ዕድሜና ክሰርቀና ኣይክእልን እዩ ተባሂሉ ነቲ ካልኣይ ዓመት ፖሊሲ ሽዑ እቲ ዘጉሄካ ኣብ ኤርትራ ዋሕና እኳ 30 ዓመት ተጋዲልና ብሉኻ። ሽዑ ከምኡ ኢሎም እዮም 30 ዓመት ተጋዲልና እስኻ ከዓ ክትገብሮ ኣለካ እምበር ንካልኣይ ዓመት እንታይ ፀገም ኣሎ? ዋ እዚ ሽዑ እቲ መልሲ እንታይ ነይሩ? ንስኹም 30 ዓመት ክትጋደሉ ከለኹም ንናተይ ረብሓ ንናተይ ናፅነት ካብ ሕጂ ንኔው እኮ እቲ ሃገር ብኖውሌጅ ኢኮኖሚ ዝህነፅ እምበር ብተጥፍኦ ግዜ ንሃገርካ ምግልጋል ኣይኮነን ወይ ድማ ብምውጋእ ኣይኮነን ተባሂሉ እዩ እቲ መልሲ ተዋሂብዎም። ካልኣይ ግዜ ግን ከምቲ ዝበልክዎ ኣብቲ ቀንዲ ጀመርክዎ ሽዑ ልምሉም ስለ ዝነበረ ስለ ዘይመለኮት ህዝቢ ነቲ ፖሊሲ ካልኣይ ዓመት ከተግብሮ ኣይከኣለን። ስለዚ ናብታ መልሲ እዚ እታ መፍትሒ ከባድ እያ። ምክንያቱ ንሳ ከዓ ዝሕወየታ ትደሊ ኣብ ዛዕባ ኣተኪርና ከመይ ኢልና ነቲ ህዝቢ ንቕሓተ ሕልና ወሲኹ ኣብቲ ዛዕባ ኣድሂቡ ክካታዕ ክኽእል ኣለዎ። እዚ እቲ ግዜ ዘጥፍእ ዘሎ ሓደ ኣብዚ መበቆሉ ከምዚ ከምዚ እዚ ናንሰንስ እሱ ክንዲ ምንታይ ወዲቕና ኣለና? ከነድምዐሉ ዝግብኣና ኣብ ክንዲ ኣብ ፖሊሲ ኣብ ለውጥታት ኣብ ራእይታት ኣብ ገለ ንዛረብ ኣብ ዘይከውን ነገር ኢና ነጥፍኦ ዘለና። ክተኣሳስር ዘይግብኦ ከዓ ተኣሳሲርና ነቲ ፖለቲካዊ ንቕሓትና ከነዕብዮ ዝግብኣና ነዕብዮ ኣለና። እዚ ከዓ ካብቲ ከሲርናዮ ዘለና ባንክ ከሲርና እኮ እያ። ከምዚ ሓደ ነጋዳይ ተኸሲሩ ሲ ገዝኡ ይሕደግ፣ ንብረቱ ተሓዲጉ ሓዲጉ ባንክ ተሓሪጅና ከምኡ ኮይና ዘለና። ምንም ዝተረፈና የለን። ርኢኹም ኣብዚ ምዕራብ ዓለም ሲ ሆምለስ ኮይኑ ክስቶ ተባሂሉ ኤርትራውያን ከም ኤርትራውያን ብሃገር ደረጃ ሆምለስ ኢና ዘለና ማለት እዩ። ነቲ ሓደ ሃገር የብልና። ካልኣይ ድማ እቲ ነቲ ሃገርና ዝጠቅም ዲስካሽንስ ወይ ድማ ክትዓት ንገብር የለና። ንገብሮ ዘለና በቃ ሕጂ ሓደ ሆምለስ ሲ ኣብ ምንታይ እዩ ዝዕልል? ኮፍ ኢልኩም ተዕሊልኩሞም ሲ ነታ መዓልታዊ ወይ ኣብ ሓሽሹ ዝረኽበሉ ወይ ገለ ወይ ገለ ኣብ ከምኡ ውዲቆ ዘሎ ንዕኡ ጃጅ ክገብሮ ኢለ ኣይኮንኩን። ግን ንሕና ከም ኤርትራውያን ሲ ስቕ ኢልና ክዳን ተኸዲንና ተኸድና ገዛ ስለ ዘለና ቆልዑ ስለ ዘለና ከምዚ ጥዑያት ዘለና ጥዑያት ኣይኮንናን ዘለና። በቃ ከምዚ ባንክራፕት ኮይንና ኣለና በተሓሳስባና። ሕጂ ካብዚ ግን እቲ ዘተና ሲ ከምኡ ኢልና ክንርኢ ከለና ነቲ ከምኡ ዝበሃል ዘሎ ክውገዝ ይኽእል ኣሎ። ጌጋ እዩ፣ ዝቕቡል ኣይኮነን ተባሂሉ ነፍሲ ወከፍ ሰብ ክኹንን እዩ ዝግብኦ። እቲ ኣብ ከምኡ ዓይነት ዲስካሽንስ ክኣቱ ዝኾነ ኣይኮነን። ኣብ ኤርትራ ዝነበረ ሰብሲ ዝሓለፈ ሰብሲ ዝኾነ ወፃእተኛ እውን ስቓይኩም ስቓይ ስቓይ ይሕመኒ እዩ ኢሉ ብዛዕባኻ ክዛረብ ተጀሚሩ ዋይ ይቐኒየልና ኢልካ ክሰምዖ ጥራሕ እዩ ዘለካ። እንተደይ ኮይኑ ግን እስኻ ወፃእተኛ ኣይግድሰካን እዩ ብዛዕባ ዓድና ክትብሎ። እዚ እቲ ባንክራፕት ዝበሃል ወይ ድማ ከምዚ ከሲርና ከም ዘለና እዩ ዘርኢ። እሞ ካብዚ ክሳራ ክንወፅእ ግን እቲ ዛዕባታት ክንሪኦ ከለና ናብ ዛዕባታት ንኺድ። እቲ ዘየርብሓና ከምዚ ዓንተወይ ኣቐዲመ ዝበልኮ ዕላል ናይ ኣድግን ናይ ነብርን ከዓ ኣብቲ ዘይምልከተና ጉዳይ ተኮይኑ ሲ ንግደፎ፣ በቃ ማለት ሲ ኢግኖር ክትገብሮ ክትክእል ኣለካ። Thank you. Thank you, thank you. Okay. ሉፕ ዓጊቢ ዝመስል ዘሎ። ካልኦት ከሪጋ ክትሕዙ ትደልዩ ሕቶ ዘለኩም ዘለኩም? ሕቶ ዘለዎ። ኢሉ ክስቕ ደለኻ። ሓውለይቶ እንተዘይሓቲቶም፣ ምስ ንእሽተይ ንዓኣ ትሕግዝ ሕቶ ዶ መልሲ ተሃበኒ? እታ ዝሓተትኮስ ንእሽተይ። ኦኬ፣ ቀጽልዋ። ሪጋ የለውን እንተኮይኖም። ያ፣ ሪጋ የለውን። ሶሪ፣ ካልኣይ ተመሊሰካ ኣለኹ። እቶም ተጋሩ ኢና ወይ ኣምሓሩ ኢና ኢሎም ርእይቶኦም ተሂቦም፣ ንምንታይ እቲ ሰብ ሪስፖንድ ናይ ምግባሩ ኣይኮንኩምን ወይም ከም ሪስፖንድ ምግባር እቲ ዝኸፍአ ዶ ኮይኑ ይስማዓካ? እንታይ ይመስለካ? ሕጂ ንኣብነት ሓደ ትግራዋይ ኣነ ገለ ተጋሩ ኢና ተኢሉ፣ ኖ፣ ንምንታይ ከምዚ ትብል ኣይኮንናን ገለ ኢልካ ክትካታዕ ወይም ክትምልሰሉ ይግባእ ድዩ? ከመይ ይመስለካ? ተዛሪቡ ዝኸይድ ዶ ንሓሸ? እዚኣ ቁሩብ ብዙሕ ጸገማት ስለ ዘጋጥመና ዘሎ እዩ። ንመፍትሒ ተተረኸበላ ኢለ። Thank you. ኣይተሃንጽን እያ እኮ እዚኣ። ኣነ ትግራዋይ ክኸውን፣ ትግራዋይ እየ እንተኢሉካ፣ let alone ናቱ ኣተሓሳስብኡ እዩ። እሱ ከዓ ብኡ ንሕልንኡ ባህ ኣብሎ ስለ ዘሎ፣ why do you need to justify for him? ሕጂ ነቲ ብምሉእ ነቲ ህዝቢ ነቲ ገለ ክውክል ከሎ፣ ኖ፣ ነቲ ህዝቢ ኣይትውክሎን ኢኻ፣ ነብስኻ ኢኻ ትውክል ጥራሕ ኢኻ ትብሎ ትኽእል ማክሲመም። ንነብስኻ ኢኻ ትውክል። ምክንያቱ ኣብ ዝኾነ ዲሞክራሲያዊ ኣገባብ ዓንተ ወይ ዝበልክዎ ተኸቲሉ ዝመፀ ውሳኔ ኣይኮነን። ተረዲኻኒ? ስለዘይመፀ ሕጂ ኣብኡ ሲ ንነብሱ ወኪሉ ይዛረብ። እሳ ዓንተ ወይ ዝበልክዎ ከዓ ትካልን ትካላውነትን ሕግን ሕጋውነትን ኣገባብ እንተንላመዶ ሜድያና ብኡ መጠን ሸይብ ምኾነ፣ ኣተሓስባና ብኡ መጠን ከዓ ሸይብ ምኾነ ምተቐርፀ ነይሩ። ዘይኮነ ሜድያ ድላይካ ተዛሪብካ ወፂኻ፣ ምክንያቱ ናይ ህዝቢ ይኮነን እያ። ሕጂ ናይ ህዝቢ ንብሎ ሜድያ እንተዝህልወና፣ ንኣብነት ከምዚ ኣክል እዚ ናቱ ሳተላይት፣ ናቱ ገለ፣ ናቱ ጋዜጠኛ እንተዝህልዎ፣ ክንዕወት ምኽኣልና ኮይኑ ይስምዓኒ ሓደ። ካልኣይ፣ እቲ ሰብ ትዛረብ ከለኻ ንነብሱ ወኪሉ እምበር ንካልእ ጉጅለ ወኪሉ ይዛረብ ከም ዘየለ እቲ ሰብ ኣብ ግምት ከእትዎ ኣለዎ። ሳልሳይ፣ ናብቲ ናቱ ክትወርድ የብልካን። ማለት ዛዕባ ኣይኮነን እያ። እቲ ዛዕባ ሲ ከምዚ ስትራቴጂካዊ ቃልሲ ኮይኑ ዝዕውት ጉዳይ ስለ ዘይኮነ፣ ኢግኖር ጌርካ ክትሓልፎ እቲ ዝሓሸ ይመስለኒ። እንተደይኮነ ግን፣ ከምዚ ተንበድብዶ ስለ ዘለኻ፣ ካብቲ ዛዕባኻ ኣውጻእካ፣ ነቲ ጸላኢኻ ከዓ ጽቡቕ ኣጋጣሚ ድፍዓት ኢኻ ትህቦ ዘለኻ። ኣብቲ ኣቴንሽን፣ ኣብቲ ቀንዲ ዛዕባ ገዲፍካሲ፣ ኣብ ጓል መንገዲ ትሕልፎ ኣለኻ ግዜኻ። Thank you. መን ፊልሞን ሪጋ ሒዝካ ኣለኻ? ናባኻ ፊልሞ። ፊልሞን። መርሓባ፣ መርሓባ፣ ክቡር ጋሻ፣ ብቐዳምነት እንቋዕ ደሓን መጻኻ። ኩላኩም ሰላም ካብ ላዕሊ ክሳብ ታሕቲ። ቀጺለ ክብላ ዝደሊ ኣነ እቲ ኣብ ህዝብና ዝረአ ዘሎ ካብ ምንታይ ዝተለዓለ እቲ ገለገለ እዚ ኣብ ክሳይ ላይቭ ወፂኦም ኣብ ክሳይ ሜድያ ሕጂ ኩሉ ሰብ ሒዝዎ ኣሎ። ላይቭ ወፂኦም እዚኦም ክፀንቱ ኣለዎም፣ ተጋሩ ክፀንቱ ኣለዎም፣ ገለ መለ ገለ ከምኡታት ዓይነት ዘረባታት ይረአ ኣብ ገለገለ ህዝብና። ሕጂ ኣብዚ ምዕቡል ዓዲ እንድሕር መፂኻ ግን ዝኾነ ይኹን ሰብ ኩሉ ኢኳል እዩ። ከምኡ ተልካ ከዓ ብሕጊ ትሕተት ኢኻ የብለካ እዩ። ኣባና ግን ስለምንታይ እዩ እዚ ኣተሓሳስባ እዚ ካብ ምንታይ እዩ ዝነቅል ወይ ከዓ ብኸመይ እዩ እቲ ጠጠው ክብል ዘለዎ እዚ ከምዚ ዓይነት ቀደም ሞድኡ ዝሓለፈ ኣዘራርባ ወይ ኣካይዳ? Thank you፣ የቐንየለይ። ተረዲእኻኒ ክትከውን ሕቶይ ክቡር ጋሻ። ያ፣ ያ፣ ኦኬ። እምበኣር መን እዩ ኣድሚን፣ 15 ደቂቃ ክትህልወና ካብ ሕጂ። ነዚ ኣዝዩ ጀነራል እንዲ ዝኸውን ዘሎ ካብቲ ኣስተምህሮ ኣብ ምናልባት ሕጂ እንታይ ባህ ምበለኒ ኣብተን ዝበልክወን ኣትዮም ተዝሓቱ ጽብቕቲ ነይራ። ምክንያቱ እዚኣን እዚኣን ከመይ ትርእያ ገለ። ሕጂ እዚኣ ጀነራላይዝ እንዲ ዝኸውን ዘሎ፣ ጀነራል ከኣ ዝኾነ ከኣ ሕጂ መንገዲ ኤግዛክትሊ እዚኣ እያ እታ መልሲ፣ እዚኣ እያ ቃላ መፍትሕታ ክትብል ትኸብድ እያ። ምክንያቱ ኣዝዩ ሓፈሻዊ ስለ ዝኸውን ዘሎ። ከምታ ዝበልክዋ ግን ኣቐዲመ ነቲ ቀዳማይ ሓታታይ፣ ሕጂ እውን ነንነፍሲ ወከፍና ኣብታ ሕግን ሕጋውነት፣ ኣብታ ትካልን ትካላውነትን ክንሃንጽ እንተ ደኣ በቒዕና፣ ሕጂ በቲ ትካል ኣቢልካ ሲ፣ ሕጂ ንኣብነት ሓደ ትካል ወይ ሓደ ምንቅስቃስ፣ ሓደ ጥርናፈ ዘውፅኦ መግለፂታት ሓላፍነት ክስከመሉ እዩ። ንዕኡ ዝመርሖ ዘሎ ኣካል ዝኾነ ስቴትመንት ኣብ ዝህበሉ ሓላፍነት ክወስደሉ እዩ። እዚ በብውልቁ ወፂኡ ዝህቦ ዘሎ ግን፣ እቲ ሓሳብና እውን ጠርኒፉ ዝኸይድ ሰብ ወይ እውን ከምዚ ጥርናፈ ስለ ዘየልቦ፣ እቲ ሓሳብ፣ እቲ ክስታይ ናይቲ ሰብ ደኣ እምበር ናይቲ ሓደ ምንቅስቃስ ሪፍሌክት ኣይገብርን እዩ። ሕጂ እንታይ ኢና፣ ካብዚ ዘለናዮ ወፂና ናብቲ ምንቅስቃስ ምህናፅ ሲ ንገስግስ እያ እታ መልሲ ብሓፂሩ። ናብኡ ገፅካ እንተኸድካ ሽዑ ኣባልካ እንተኾይኑ በቲ እስኻ ተሰማሚዕካሉ ዘለኻ ዓንዲ ሕጊ ዘድሊ ተግሳፅ ክትህቦ ትኽእል ኢኻ። እዚ ግን ነብሱን ወኪሉ ዝዛረብ ስለ ዘሎ፣ ከም ሶሻል ሜድያ ከዓ ድላዩ ሶሻል ሜድያ ስለ ዝበሎ፣ ክሕተተሉ እዩ ኣይሕተተሉን እዩ ክትብል ከቢድ እዩ። ሕጂ ብዝተኻእለ መጠን ንሕና ክንገብሮ ዝግብኣና፣ እቲ ክንገብሮ ዝግብኣና ደኣ ክንገብር ኣለና እምበር፣ ተደይ ኮይኑ ግን ክፈላለየና እዩ ዝያዳ። ንዕኡ ክትምልስ ሃላኺ እዩ፣ ኣድካሚ ኢኻ። ኣብ ኣድካሚ ዘይተፈየሉ ጉዕዞ ክንከይድ ከዓ ትርጉም የብሉን። ንምንታይ እውን ንደክም? ካልእ ክንገብሮ ዝግብኣና ብዙሕ ነገር እኮ ኣሎ። በቃ፣ thank you። ኦኬ፣ thank you። እሞ ዶክተር፣ እንታይ ኢላ ሰዓት ኣሕፂርካ ኢላ፣ ሕጂ ቀልጢፈ ክውድእ እየ ትብል ኣለኻ። ቁሩብ ኣብ ኣርባዕተ ሰባት፣ እዚኦም ሓሙሽተ ሰባት ኣለዉ ሪጋ፣ እሞ ሃንደበት ሕጂ ሪጋ ብዙሓት ሒዞም። ነዚኦም መሊስካ ብድሕሪኡ እንተወዳእኻ እንታይ መስለካ? እዚኦም በቃ ሓደ ነዞም ኣብ ሪጋኻ ዘለዉ መሊሰ፣ እዋ። ክገብር ናብ ካልእ። ኧረ፣ ኦኬ። ኦኬ፣ ሕጂ the voice, please፣ ኣይተንውሕዎ ሕቶኹም፣ ሓደ ደቂቕ ሕቶቱ፣ 1 minute። ወለ፣ ሰላም፣ ሰላም። ሚኒት ሲ ከተሸግር እያ ሓውለይ ትሓዊ። ምኽንያቱ ገፋሕ እታ ሳብጀክት። ሕውየት የድልየና ኣሎ። ሕጂ ኣነ ሰላም እሞ ጋሻና ክቡር ሰላም፣ እንኳዕ ደሓን መጻኻ። ኣነ ኣብተን ክትዛረበን ጽናሕካ እየ ዝሓተካ። ሕጂ እውን ኣይክብልን እየ። ምክንያቱ ብምስትውዓል ስለ ዝሰማዕኩኻ እዩ። ካብቲ ቀንዲ ጸገም ከም ተረዳእኒ ክትዛረብ እንከለኻ፣ እቲ ጀሚርካ ምግዳፍ ሓደ ነገር፣ ጀሚርካ ምግዳፍ። ንምሳሌ ኣብ ሓደ ማሕበር ትህሉ እሞ ኣብቲ ኦርጋናይዜሽን ክሰርሕ ኢልካ ተስፋ ትረክብ፣ ዳሕራይ ከም ገለ ገይሩ ይሰናኸል፣ መሊስካ ድማ ካልእ ትጅምር። ንሱ ድማ ከምኡ ይኸውን፣ መሊስካ ድማ ካልእ ትጅምር። ምሳሌ ኪዳን፣ ምሕዝነት ዶ፣ ባይቶ ዶ፣ እንታይ፣ ዳሕራይ ኣብ መወዳእታ ከም ዝበልካ ይኣክል። ዳሕራይ ሓታ እቶም ምሁራት ከማን ኣብ ኩሉ ይኸዱ፣ ኣብ ኩሉ ይኸዱ፣ ኣብቲ ይሰግሩ፣ ኣብቲ ይሰግሩ፣ ኣብቲ ይሰግሩ። ነቲ ሓደ ነገር ዝሓዝዎ ንዕኡ ኣድማዒ ንኽገብርዎ ንምንታይ ዲስፕሊን ዘይብሎም? ንምንታይ ኩሉ ሳዕ ኣብ ሓድሽ ዳስ ዝተሰርሐ ከከድና ንዝምር? ማይክ ንዓኻ። ያ፣ ያ፣ እዚኣ ጽብቕቲ ሕቶ። እንታይ፣ እሳ እያ ኸዓ እታ ቀንዲ ሕጂ። እንድዒ፣ እንታይ እያ ሕጂ ኩሉ ግዜ ምሽ ኣለካ ከምዚ ተስፋ ቆሪጹ፣ ከምዚ ተዓንቶይ ዝገልጾ ዝነበርኩ፣ መጀመርያ ኣብ ምሽ ኣለካ ማለት ዓቢ ትጽቢት ሒዙ መጽእ፣ ደሓር ትጽቢቱ ክውንነትን በበይኑ ምስ ኮኖ፣ ክላዚ ኣይድምዕን ኢሉ ይገድፎ። ሽዑ መሊሱ ናብ እዚ ሓደ ምኽንያት ኮይኑ ይስማዓኒ። እቲ ካልእ ከዓ እቲ ፐርሶናሊቲ ከምዚ ምስ ዝዓንተወይ ዝገለጽናዮ፣ ነፍሲ ወከፍና ንናትና ሓሳብ ክስምዓልና፣ ናትና ሓሳብ ከዓ እቲ ኣብ ውሳኔ ውዒሉ በቲ ናተይ ተደይከትኩም ኣይህልውን እየ ዝዓይነቱ ከዓ ኢኻ ተስተውዕል። እዞም ዝበልካዮም ከዓ ልክዕ እቶም ፍሉጣት ዓበይቲ ፍሩያት ኣክቲቪስትን ምሁራትን ከዓ ከምኡ ኢሎም ኣብ ኩሉ ማሕበራት ኮለል ክብሉ ኢኻ ትሪኦም። ተመሊስካ ከዓ፣ መሊስካ ከዓ ኣብ ምሕዝነት ዶ፣ ኣብ ገለ ዶ፣ ብጽምዶ ከዓ ትሪኦም። ሕጂ እዚኣ እያ እታ ዝነበርካ ምንቅስቃስ፣ ዝነበርካ ውድብ እንተ ደኣ እዋን ኣጥፊእካዮ፣ ኩሉ ግዜ ጀማሪ ኢኻ ትኸውን። እዚኣ ከዓ እታ ዓባይ፣ ዓባይ፣ ዓባይ ጸገም እያ። ስለዚ እተን ምኽንያታት፣ እተን መጀመርያ እታ ትጽቢት ኮይና ትስምዓኒ፣ እታ ካልእ ከዓ እቲ ናይ ፐርሶናሊቲ፣ ናይ ነፍሲ ወከፍና ባህሪ ኣንጸባሪቑ ሲ እሱ ዝፈጠሮ ከዓ ምፍልላይ፣ እቲ ሳልሳይ ከዓ ነቲ ከድምዖ ዝግባኣካ ይግስግስ ስለ ዘየለ ከዓ ደፍርሶ ዘሎ ኮይኑ ይስምዓኒ። እቲ ኣዝዩ ዘሕዝን ከዓ ከምቲ ክምስረት ከሎ ብመዓት ምውዕዋዕ፣ ጋዜጣዊ መግለፂታት ጌርካ ተመስሪትና ኣለና ክብሉ ከለዉ፣ እቲ ፋሕፋሕ ምስ በለ ምስ ፈረሰ ግን ኣፍሪስናዮ ኣለና ኢሎም ከዓ ይሕብሩኻን እዮም። እዚኣ እታ ዓባይ ፀገም እያ። ሓደ ኣድማዕን በቃ ስለ ዘየድምዐ በዝን በዚ ምኽንያት ከዓ ኣብዚ ዕለት ጀሚርና ክስቶ ምንቅስቃስ የለና እንተዝብሉኻ ፅቡቕ እዩ። ምኽንያቱ ኣብ ክንዲ 38 ኣለዋ ትብል ሽዑ ከም ዘየለዋ ትፈልጥ ነው። እዚ ብዝተኻለ መጠን ንሕና ነብሲ ወከፍና ሕጂ እታ መፍትሒ ናተይን ናትካን እዚ ክትሓተኒ ዝፀናሕኻ ኣስተውዒልና እዚ ነቲ ህዝቢ ናብ ሓድነት ከነምፅኦ ንሕና ኣነ ንስኻን ከ እንታይ ተራና ኢልና ነቲ ሓደ ምንቅስቃስ ዝጀመረ ንዑ ክነዕብዮ ክንፍትን እንተንኽእል እታ ዓባይ ነገር ኮይና እያ ትስምዓኒ። ነቶም ዝዓንተወይ ዝበልክዎ ኤን ስሚት ዓመት ኣለዎ፣ ዝተዋህቦ ከምኡ 60 ዓመት ገይሩ ኣሎ። ኣብ ዚምባብዌ ዛኑ PF ዝበሃል ከዓ ከምኡ 100 ዓመት ኣለዎ። ሕጂ ኣብኡ ሰብ እቲ ከዓ እምበር ውድቦም ክቐትሉ ኣነ ሰሚዐ ኣይፈልጥን። ናትና እኮ ተራእዩ ዘይፈልጥ እኮ እዩ። ሕጂ ውድብካ ትቐትል ተለኻ ሲ እንታይ ማለት እዩ? ከምዚ ነታ ደርሆ ቀቲልካስ ነቲ እንቋቑሖ ምግዳፍ እኮ እዩ። ሕጂ ካብቲ እንቋቑሖ ሲ ጫቑት ምፅባ ማለት እኮ እዩ። That's exactly ንሳ ኢና ንገብራ ዘለና። ሕጂ እንኳ እታ ደርሆ እንተ ደኣ ቀቲልካያ ሲ ናቲ እቲ እንቋቑሖ ክጫጫሕ ኣይክእልን። እንቋቑሖ ዘይተጫጭሑኻ ስለዚ ደርሆ ይህልወካን እዩ ማለት እዩ ንዓመቱ። ካብዚኣ ክንወፅእ ከዓ ተስፋ ገብር። Thank you. ኦኬ፣ ፕሊስ ሪጋ ይትሓዙ። ሕጂ ካልኦት እዚኦም ዘለዉ ኢና ንውድእ። ኦኬ፣ እንደገና ካልኣይ ሳልሳይ ትሓትት ኣለኻ ማለት ድዩ? ኖፕ፣ ሓፂር ኣቢልካ በል። 1 ሚኒት እያ ሕጂ ትሕቶ። ኖፕ ናይ ደሓን ካልኦት ተልዮም ይሕልፎም፣ ኣነ ስለ ዝሓተትኩ ይሕልፎም። ይበል፣ ወራር ሕለፍ። ካልኦት ይሕተቱ ዘይሓተቱ። ኣረ፣ ኦኬ፣ ታንክ ዩ። ወራር ናባኻ፣ ወራር ኤፒ። ኦኬ፣ ሓውለይቶ፣ ሰላም፣ ሰላም፣ ዳክተር፣ ሰላም። ኣንተ ቦ ካብቲ መጀመርያ መእተዊ ሰሚዐካ ነይረ እየ። ካብ ዘበነ መሳፍንቲ ምስሌነታት መሰረት ሕብረተሰብ ኣቃውማና ገለ ተንኪፍካ ነይርካ። ግድ። ደሓር፣ ሕጂ እዚ ቃልሲ ከምዚ ኢሉ ዕንክሊል ዝብል ዘሎ ሲ፣ ንሕና ከም ህዝቢ ጸላኢና ምን ምዃኑ ኣለሊና ዶ? ንሱ ዶ ኸውን እቲ ጸገም? ካልኣይ፣ ናይ ብሓቂ እቲ ፖለቲካል መዋቅር ዝበሃል ሒዝናዮ ዘለና ወይስ ኣይሓዝናዮን? ሶ ክልተ እየን። መጀመርያ ጸላኢና ብግቡእ ኣለሊና ዘለና። ካልኣይቲ፣ ፖለቲካዊ ስራሓት ንሰርሕ ኣለና እንዳበልና ፖለቲካዊ መዋቅርሲ እንታይ እዩ? ከመይ ጌርካ እዩ ዝብጻሕ? ንሓደ ብፖለቲካዊ መዋቅር ተሃኒጹ ክሳድካ ረጊጹ ሒዝካ ዘሎ ብሃንሳ ስለባም ከተፍርሶ ትኽእል ዶ? ሶ እቲ ፖለቲካዊ መዋቅር ዝበሃል ውደባ ተታሒዙ ዶ ኣይተታሕዘን? ክልተ እየን እተን ሕቶ። Thank you. የቐነለይ። ኣዝየን ጽፉፋት ሕቶ። እዚአን እየን ከዓ እተን ጸገምና። እታ መጀመርያ እታ ድበልካያ ጸላኢና ኮምፕሊትሊ እምበር ስሒትናዮ ኣለና። ሕጂ ሓንቲ ሕጂ ቀረባ ግዜ ትወጽእ ጽሕፍቲ እውን ኣዳልየላ ኣለኹ። ዝሓለፈ ክልተ ወርሒ ኣቢሉ እዚ ፖፑላር ዝኾነ ኢትዮጵያዊ ኣቶ ልደቱ ብቴሌፎን ተዛሪብና። ሕጂ ኣቶ ልደቱ እዚ ንኤርትራ ምስ በጽሐ እቲ ቅድም ዝነበሮ ፖለቲካዊ ራእይ ኤርትራ ኣካል ኢትዮጵያ፣ ኤርትራ እንተደየላ ኢትዮጵያስ ክሳዳ ከም ተቖርጸት እያ ዝብል ነይሩ እዩ ዝኣምን ነው። እዚ ምስ ረኣዮ ግን ንኤርትራ ምስ በጽሐ ባጽዕ ሪኡ፣ ልክዕ ኣብ 90 ምስ ዓነወት ዘይተሃንጸት ኣስመራ ሪኡ፣ ብሙዝየም ተመዝጊባ ኣላ ኢሉ ከዓ ህዝብና ዝሕጎሰላ፣ ቅድሚ 100 ዓመት ተሪፋ ኣላ እንዳበለና ሲ ተሓጒሱ እቲ ህዝቢ ሲ፣ ዋ፣ ኤርትራ እኮ ኣብ ዓለም ኣብ ዩኔስኮ ተመዝጊባ ሙዝየም ኮይናትልና ንብል ዘለና ህዝብታት ኮይና። ስለዚ እንታይ እዩ እሱ ከይኣክል ካ ኢልካ ነቲ ህዝቢ ኤርትራ ክጸንት ማለት ገዛእ እኳ ሓንቲ ይገብረካን እዩ። ከምዘን ዝበልኩኻ ቋንቋና ወሲድዎ ከሎ እዩ ኢሳያስ። ቋንቋኻ ማለት እንታይ ማለት እዩ? ብሓደ ክንረዳዳእ ንኽእል የለናን እኮ። ትግርኛ እንዳተዛረብና እዚ በበይኑ፣ ሓደ ጃፓን ዝዛረበን ዘሎ ኮይኑ ይስምዖ ኣሎ። ቋንቋና የለን። እቲ ገዛእ ዝገባና ቋንቋና ወሲድና ኣሎ። ካልኣይ፣ ሓደ ገዛእ እንታይ ኢልና ነይሩ ኣንተ ወይ? ከም ሽም ንህቢ ከዓ ይቐትሎም። እቲ ሽም ንህቢ ዝበሃል እቶም ዓበይቲ ፖፑላር፣ ልቦና ዘለዎም ዓበይቲ ዓዲ ዝበሃሉ ንዖም እዩ ዝቐትሎም። ወሲድዎም እኮ እዩ። ቀቲልዎም እኮ እዩ። ካብኡ ከዓ ጊላ ገበርካ ናብ ጊላ ቀይረካ፣ ጊላ ከዓ ቀይረና እዩ። ሕጂ ከምኡ ኢሉ ነዚ ዝገበረ ኣቶ ኢሳያስ ሲ እሞ ከዓ ነዚኣ ናፅነት ሓልየልኩ፣ ሕልወልኩም ኣለኹ እንዳበለ እቲ ህዝቢ በዚኣ እንዳተቀበሎ እዚ ኣነ ሕጂ ንህዝቢ ኢትዮጵያ ከለዓዕሎ ክሰልፎ እንተኾይነ ኣብ ፅልኢ ክነብር እውን ስለ ዘይብለይ፣ ንህዝቢ ኤርትራ ናፅነቱ ክኣምነሉ ኣለኒ ኢለ እያ። እዚኣ ሲ እታ ወሳኒት እያ ኣብ ፖለቲካዊ መስርሕ ኢሉ እዩ መሊሱለይ ነው። ንሕና ኣይኮነን ሲ እቶም ካልኦት ጎረቤትና ከይተረፉ ኢትዮጵያውያን ተረዲኦም ኣለዉ። ሕጂ ፀላኢና ኣይለላና እየን። ሕጂ ኢሳያስ ከሎ 30 ዓመት ዝቐጥቀጠና ወያነ እዩ ፀላኢና ኢሉ ዝምጉት ሕብረተሰብ እንተሪኢኻ ተወዲኡ ኣሎ እቲ ጉዳዩ። ፀላኢኻ ቀዳማይ ኣነ ካብ ዓደይ ክወፅእ ዝገበረኒ እኮ እሱ እዩ። ኣብ ዓደይ ተማሂረ ንፍልጠተይ ንህዝበይ ከገልግሎ ዘይከኣልኩ እኮ እሱ እዩ ዝፀገም። እስኻ ኣነ ደቅና እኮ ፅንተት እኮ ኢና፣ ፅንተት ኣውፂናዮም እኮ ኢና ካብ ዓድና። 2 ሚልዮን እንተመፂኡ ሲ ሰለስተ ቆልዑ እንተወሊድና ሲ እቲ ክዓብዮ ዝግብኦ ፖፑሌሽን 4 ሚልዮን 6 5 ኣለና ማለት እኮ እዩ። ፀላኢና ኣለና እዮም። እታ ካልኣይቲ ሕቶ ኣገዳሲት ኣብ ክንዲ ፖለቲካዊ ራእይ ዝህልወና ኣብ ጓል መንገዲ ንዕገርገር ኣለና። ብምሉአን እሞ እተን 38 ዲሞክራሲ፣ ሰላም ዶ ፍትሒ ኩለን ኣለወን ኣብቲ ራእየን። ግን ንዕኡ ውዕልኦ ይሓድርኦ ዶ የለዋን። ስለዚ እቲ ህዝቢ ከዓ ይኽተለን የለን። ነቲ ህዝቢ ነቒሑ እቲ ኣብቲ ፖለቲካዊ ራእይ ክካታዕ እንተዝኽእል መፍትሒ ምመፀ ነይሩ። ፖለቲካዊ ራእይ የለን፣ ገለ የለን፣ ስትራቴጂ የለን። ምክንያቱ መጀመርያ ስትራቴጂ ፖለቲካዊ ራእይ ማለት ስትራቴጂ እዩ። ስትራቴጂ እንተሊካ ቴክኒክ ኣለካ። ነቲ ቴክኒክ ከዓ ናብ ስራሕ ትእትዎ፣ ኦፐሬሽናላይዝ ትገብሮ። እዚአን ኢና እኮ ክንገብር ዘይከኣልና። በዚአን ኢና ከዓ ነድምዕ ዘይከኣልና። በብዝመስለና። ስለዚ ኣብ ሓደ ተኣኪብካ ሲ ኩሉ ሰብ በብናቱ ቋንቋ በብናቱ ዋጭ ዋጭ ጥራሕ እኮ እዩ ዘሎ። ኣብ ኣዳራሽ ዓፀዎም ሓደ ህዝቢ ሕጂ ብምሉእ ዋጭ ዋጭ ትብል ዘሎስ መን እዩ ክሰምዕ? መን እዩ ክዛረብ ዘሎ? ይደኖ ሕጂ ኣብ ሓደ ኣዳራሽ ተኣኪቡ ድምፅታት እዩ ጫቕ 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 ዝብል ዘሎ። ከምዚ እንዳስዋ በሎ ማለት እዩ። እዚ ፖለቲካና እንዳስዋ እዩ ኮይኑ ዘሎ። ስለዚ እዚአን መስለን። ኦልራይት፣ ቅናፍና ናባኺና ሕጂ ኪደኺ በፂሑ ኣሎ። ቅናፍና ኣለኹ ዶ? ያ ኣለኹ። ኦኬ፣ ሰላም ሕዚ ሰላም ኩልኹም ኣሕዋት ብሓበራ ጋሻና ከዓ ብፍላይ እንኳዕ ደሓን መጻኻ። ኣጋጣሚ ኮይኑ ዳኒ ስታይ ጌርናካ እምበሪ። ኤኒወይ ኣነ እኳ እንታይ እያ እታ እንድዒ ምስቲ ዝሃብካዮ ኣስተምህሮ ዝተሓሓዝ ተኮይኑ፣ I hope so። ንሕና ሲ ከም ትሪኦ ዘለካ እዚ ኩነታትና ገለ ደለይቲ ፍትሒ ብፍላይ ፈቲና ፈተና ሲ ተመቃቂልና ኣለና ማለት እዩ። ብፍላይ ካብ ሕዚ ውግእ ናይ ኣብ ትግራይ ዝተራእየ ጭፍጨፋ ብድሕሪኡ ሲ ዳርጋ ተመቃቂልና ኢና ዘለና። ሕጂ ከሕፅሮ ሕቶ ሲ ብሓደ ሸነኽ ንሕና እንታይ ንብል ኣለና፣ ብፍላይ ኣብዚ ሩም እዚ ናብቲ መብዛሕትና ማለት እዩ። ንሕና በቃ ሓደን እንኮን ፀላኢና ህግደፍ እዩ። ንህግደፍ ከዓ ምስ ዝኾነ ይኹን ኮይንና ክንቃለሶ ኣለና፣ ክነውድቆ ኣለና። ስለዚ እንተ ደኣ TDF ተሓጋጊዞምና ብሓባር ምስኦም ኮይንና ፀላኢና ክንወቅዕ ኣለና፣ ክንቃለሶ ኣለና ምስኦም ኮይንና በሃልቲ ኢና ማለት እዩ። ኣብዚ ብሂል እዚ ዝረዓሙ ደለይቲ ፍትሒ ከዓ ውሑዳት ኣይኮኑን፣ ውሑዳት ኣይኮኑን። ግን ክትሪኦ ከለካ ፋሕ ኢልና ከዓ ንርከብ። You know፣ ገሌና ኣብ ይኣክል፣ ገሌና ኣብ ገለ፣ ገሌና ኣብ ገለ፣ ኣብ ውድባት፣ ኣብ ከምዚታት ፋሕ ኢልና ንርከብ ማለት እዩ። ሕጅስ እታ እዚ ሽግር ሲ ይገርመና ኣነ ነው ማለት ሲ ኣብዚ ነገር እዚ ርዒምና ክነስና ስለምንታይ ኢና ኣብዚ ነገር እዚ ብሓደ ተጠርኒፍናስ ነቲ ካልእ ንግደፎ እሞ፣ ማለት ንሕና እንድሕር ተጠርኒፍናስ ነቲ ካልእ እውን ክንኣልዮ ንኽእል እንዲና። ይህን ምሂን ተባሂልና ክንፈትሖ ንኽእል ኢና በሃሊት እየ። ግን መጀመርያ እቶም ኣብ ሓደ ሓሳብ ዘለናስ ክንጥርነፍ ዘይምኽኣልና ገለስ እንታይ ኮን ይኸውን እቲ ሽግር? ኣነስ ይገርመኒ ማለት እዩ ነው። ሕጂስ ኣብዚኣ ቁሩብተይ ዝኾነ ክስታይ መብርሂ እንተለካስ ፅቡቕ ነይሩ ማለት እየ። Thank you። እዚኣ እታ ክስታይ። ኦልራይት፣ ዘመን ኣለኻ ዶ? ጎጎስ ኣለኻ ዶ? እወ ኣለኹ ኣለኹ ኣለኹ። ሰሚዕካ ኢኻ ዶ? ሰሚዐያ። ፅብቕቲ ሕቶ ምስቲ ክተናኽፎ ዝወዓልኩን ድዩ እቲ ሓሳብ ዘሎ። ሕጂ ኣብዚኣ እንታይ እያ እታ ሕቶ እንታይ መስለኩም? እቲ ሕጂ እቲ ንሕና ንደልዮ ሲ ክሳይ ንኽተሎ ዘይምህላውና ጥራሕ ዘጸግመና ዘሎ። ፕሮሰስ ኤንድ ፕሮሲጀር ተኸቲልና እንተንኸዶ ኣብዚ ኩሉ ጸገም ኣይመውደቐናን ነይሩ። እንዳ ዓንቲ ወይ ድበልክዋ ሕጂ ኣብ ሓደ ጥርናፈ እንተለኻ ሲ እቲ ጥርናፈ እቲ ፈጻሚ ኣካል ዝበሃል እንተ ደኣ ኣጽዲቕዎ ወሲንዎ እቲ ካልእ ሕብረተሰብ ነቲ ሓሳብ ተገዚእዎ ክኸይድ ይግብኦ እዩ። ሓደ እዚኣ ኢና ክንከዳ ዝግባኣና። እታ ዝበለታ ናይ ሕጂ ንኣብነት እቲ ሓደ ጸላኢና ኢሳያስ እዩ። ንኢሳያስ ንምግጣም ከዓ ኩሉ ዓቕምታትና ነገብሮ ምስ TDF እውን ክንተሓባበር ንኽእል ኢና ትብል እንዳ እዚኣ ብዙሕ ግዜ እንድያ ተካትዕ ዘላ። ሕጂ ዋላ ብይኣክል እውን እንታይ እያ ትሓቶ መስለኩም? መጀመርያ ንሕና ኣብ ባይታ ክንህሉ ክንክእል ኣለና እኮ። ወታደራዊ ስምምዕ ክትገብር ትኾንካ፣ the end of the time ወታደራዊ ስምምዕ እዚ እንታይ እዩ ክድልየካ? ኣብ ባይታ እንተ ደኣ ሃለኻ ኮንካ፣ ኣብ ባይታ ኮንካ፣ ንሕና ኣብ ባይታ ኣለና፣ እዚ ዓቕሚ ኣለና፣ እዚ ሓጉዝና ኢኻ ክትብል። እንተደይ ኮይነ ግን ኖ ትብል ዓይነት ሕጂ እቲ በቲ ሓደ ወገኑ ጥርጣረን መንፈስን ስግኣትን ስለ ዘሎ፣ ነዚ ስግኣት እዚ ይቕንጥጥ ስለ ዘየሎ፣ ኣዝዩ ብጥንቃቐ ክተሓዝ ዘለዎ ኮይኑ ዝስምዓኒ። I think ኣብዚአን ክሕፅረን። ምክንያቱ ርድኡ ሕጂ እታ ዝበልክዋ ሲ እታ ፕሮሰስ ኤንድ ፕሮሲጀር ጥራሕ ክንክተል ክንክእል ኣለና። እታ ዝተባህለት ከዓ ቅንዕቲ እያ። እታ ማለት ሲ ህግደፍ እዩ ጸላኢና፣ ንህግደፍ ከዓ ብኸመይ ነውድቆ? እዚኣ እታ ክንገብራ ዝግባኣና። Thank you. Thank you, thank you. መን ሪያሊቲ ኢልካ ዘለኻ እስከ? ሪያሊቲ ቤዝድ ኢልካ ሪጋ ሒዝካ ዘለኻ ናይ መጨረሻ እዚ ኣለኻ ዶ? ሪያሊቲ ንዓማይ ትሕዛ ሪያሊቲ የለኻን ዲኻ? ኣሎ፣ ኣሎ፣ ትሰምዕ ዘለኻ? ሪያሊቲ ኢልካ ኣቲኻ ዘለኻ። Go on, I have four questions. Read above. ተዛረብ እምበር እንታይ፣ ሕጂ ናበይ ኢኻ ጽሒፍካያ ዲኻ ዘለኻ? ኦኬ፣ ቀጽል። ኦኬ፣ ሰላም፣ ሰላም ኩላትኩም። Thank you ጋሽ for your time. ክመጽእ። እንታይ ኣይትበለኒ፣ ከማይ ኣይኮንካ ንስኻ፣ ኣምዓሮ ትኾንካ። ሕጂ ክሓትት ዶ? That's why I said it. ሕተቲ፣ ኦኬ። ሕተቲ። ብመጀመርታ፣ ብጣዕሚ thank you for your precious time፣ ዘመን ማለት እዩ። ኦኬ፣ ኣነ ክሓተካ ደልየ ዘለኹ፣ ከማን ካናዳ ካ ትቕመጥ፣ ኣነ ከዓ ካናዳዊት እንዲ፣ እቲ ኮሚኒቲ ብጣዕሚ እዩ ዝሕል ዘሎ። ሕጂ እንታይ ሓሳብ መፂለይ፣ እዚኦም፣ ስፔሻሊ ምሁራት ኣካል ዝኾንኩም ኔትወርኪንግ ጌርኩም ሲ፣ ኮሚኒቲ ተትገብሩ፣ ናን ፖለቲክ፣ ናን ፖለቲክ። ቅድም ሲ ፅቡቅ ኢና ነርና ኣብ ካናዳ፣ ፅቡቅ ነይሩ። ሓደ ካብቶም ንፉዕ ድፍቶ ከማን ሓወይ ማለት እዩ። ሓወይ ብጣዕሚ ተፈትወ፣ ወላ ብፖለቲካ ይኹን ቀደም ሓፋሽ ውድባት፣ ሕጂ እውን ይግደፍ፣ ግን ይሓቁፍ ነይሩ ኤርትራውያን። ሕጂ ዝሓቁፍ ኤርትራውያን፣ እቲ ኮሚኒቲ፣ እቲ ፖለቲክ ዲፈረንስ ኣምጥና ሲ ፈርስት፣ ኮሚኒቲ ክንሕቆፍ። ምክንያቱ ሲ፣ ትጠቕስዎ ነርኩም፣ ሰኣን እዩ ነው፣ ገሊኦም እዚኦም ሓደሽቲ ብፅምዋ ብገለ ዘይተሓሰበ፣ ኣብ ዘይተሓሰበ ናይ፣ you know፣ ዲፕሬሽን ይኣትዉ ኣለዉ። መን እዩ ክኣልዮም እዞም ሰባት? ሕጂ እቲ ቀንዲ ሲ ወዲቕና ስለ ዘለና፣ ኤርትራውያን ኣብ ብዙሕ ቦታ እቲ ኮሚኒቲ ከም የለን። ሕጂ ከምኡ ሲ እቲ ቀዳማይ ከምኡ ተንገብር ይብል ማለት እዩ። እንደገና፣ መሊሰ እዚ ናይዚ፣ በቦኦም ድዩ በዲኦም ካልእ ኢትዮጵያውያን ዝኾኑ ወይ ካልእ ዓሌት ዝኾኑ፣ ኣነ ከም ተረዳኣኒ ማለት እዩ። ኣነ መሓዙት ኣለዋኒ፣ ኣቦን ፖርቱጌዝ፣ ኣዲኣ፣ ክሳይ ሆላንድ፣ ግን ኣብ ካናዳ ስለተወለደት ከም ካናዳዊት፣ ከም ካናዳዊት ኣትሓስብ ኩሉ። ግን ኣብዚ ናሕና ግን ብእውነት ንርኣዮ ኤግዛምፕል በረኸት ስምዖን ስለምንታይ ተኣሲሩ? ኤርትራዊ ስለ ዝኾነ። ከምኡ እውን ቀደም ጀነራል ዓንዶም ንኢትዮጵያ እዩ ዘብል ነይሩ፣ ግን ሕጂ ኣይሰርሕን እዩ። ኣነ ስለ ዘይሰርሕ ይብል፣ ኣብ ዝኾነ ቦታ ከመን ኣብ ቤተክርስትያንና ድዩ ኣብ ኮሚኒቲ ድዩ፣ ኣነ ከመይ ማለት ኣይተሓዙለይ፣ ኣነ ዲስክሪሚኔት ኣይፈትውን እየ፣ ግን ስለ ዝረኣኽዎ እቲ ሳዕቤን ኤርትራዊ ክኸውን ኣለዎ። ኤርትራዊ ኣብ ኮሚኒቲ ናህና ድዩ ኣብ ቤተክርስትያን ድዩ ኤርትራዊ ክኸውን ኣለዎ ይብል ማለት እዩ። ካልእ፣ ሎማዓንቲ ንኾ ብጣዕሚ ተሰንቢደ። ሓደ ሰብ ኣብ ሜድያ እዩ ንክስቶ ክስቶ ደሓን ሽሙ ይነግርኒ፣ ክቐትሎ እየ፣ ከይደ ክቐትሎ እየ ድብል ነይሩ እሞ፣ እዚ ከምዚ ዘረባ ሲ፣ ኣነ ፈልጥ እየ፣ ማሲ ብሕጊ ካናዳ ስለ ድኸይድ፣ ክቐትሉ እዮም ማለት ገበን እዩ። ሕጂሲ ወይ እቶም ትፈልጥዎም ከምዚ ኣይትዛረቡ በልዎም። ምክንያቱ እቲ ሓደ ኣካል እንድሕር ኣተርጊምዎ ክኽሰስ እከኣል እዩ። ሓቀይ ዶ? ኣብ ዘይተደለየ ክሳይ ከይበፅሕ ሞኒ እዚ ዝዛረብዎ ዘረባታት ሕጋዊ ሕጊ ምሻለኩም ሕጊ ክቐትሎ እየስ ኣይበሃልን እዩ ንሰብ ይብል ማለት እዩ። መጨረሻ ክብላ ዝደሊ ከኣኒ ኣነ ኣይተሓዙለይ፣ ኣነ ትፈልጡን ኢኹም ፖለቲክ ናይ ኤሪትራ ኣብ 3 ዓመት ካባኹም እየ ተማሂረ ሕራይ። ሕጂ በዓል ኣቦይ መስፍን ሓጎስ ከምዚ ኣነ ዝሪኦ ኣብ ድኾነ ነገር ኣትዮም ኣይምልዑን እዮም፣ ይጭይቑ ጥራይ እየ ዝሰምዕ። ሕጂ sorry guys, with all respect, with all respect, please እዞም ዕብይ ዝበልኩም ተጋደልቲ ነበር ማለት እዩ፣ እንተኸይድኩሞ ሓግዙና ብህልፍነት ንእሽተይ ኣፍታ ክስታይ ኮንኩም ልክዕ ሓጉዝ ብስነ ስርዓት ብፅቡቕ መንፈስ ከምቲ ቀደም ኣቦታትና። እንተዘይኮነ ግን ኣብዚኣ ኣቲኹም ተለኹም ፀግዕኹም ሓዙ ብለኩም፣ ፀግዕኹም ሓዙ። ምክንያቱ ንሕና ብጣዕሚ I don't know ደድሕሪ ደድሕሪ ዝምለስ ዘሎ ሓደ ይኽፈት ይምለስ፣ ሓደ ይኽፈት ይምለስ። ከም ዝሰምዖ ከዓ ኣነ እቶም ዓበይትኩም መን ኣነ ይፈልጦም ንዕረ መን እዩ እቲ ሓደ ኸ እቲ ሓደ ኣሎ እንድዕ መፅሓፍ ፀሓፈ ኣብቲ መፅሓፉ ከማን ኢሳያስ ይፀፍዓና ነይሩ ኢሉ ዝበለ ኣነ መሓዛይ ነጊርና። ኣነ ኣይንብቦም ነን እዚኦም ኣይንብቦም ነን ኣይንብቦም ነን። ስለዚ ፕሊስ ኩላትኩም ሲ ከምኡ ተትፈልጥዎም ሲ ወይ ንፅቡቅ ቅረቡ ወይ ኣቲኹም ሲ ኣይተፍርሱ። ሰብ እኮ ጥዕምቲ እያ። ሰብ ኣነ ሕጂ ወላ ሓንቲ ውድብ ወላ ሓንቲ የብለኝ። ኦኬ ኦኬ። እዘን ኣክል በቃ። Thank you so much. Thank you. ይቐንየለይ። Thank you. ኦኬ፣ እሞ ደሓን ድሕሪ ሕቶ ረኺብካለን ካብዚአን ሕቶ መልስ፣ ድሕሪኡ መዘምደምታ ግበረለን። መዘምደምታ ከዓ ጽቡቕ ማለት እሞ ርእይቶ እንዲ ድመስል ግን ከዓ ደሓን ከዓ ከም ሕቶ ክንሕዞ ክንፍትን። ሕጂ እንታይ እያ እታ ቀዳመይቲ ብዛዕባ ኮሚኒቲ ኣብኣ ሰማማዒ እሳ ከዓ እንታይ እያ? ምናልባት ሕጂ ናብ ሓደ ውልቀ ሰብ ብፅጋዕ ዘይኮነ ኣብ ከከባቢኡ እቲ ፖለቲካዊ መንፈስ ወፂኡ እቲ ንደቅና ኣብ ሓባር ነዕብየሉ ብሓባር ከዓ ኣክቲቪቲ ንገብረሉ ክህሉ ፀጋም ምኾነ ነይሩ። ግን ኮሊሉ ኮሊሉ እቲ ፖለቲካዊ ስትራክቸር ህላዌና ነቲ ዘለናዮ ኩነታት እውን ይገልፀና ስለ ዝኾነ ክፀላሎ ናይ ግድን እዩ። ንገብሮ ነገር የለን። ኣቮይድ ክንገብሮ ኢና እንተበልካዮ ሲ ከምቲ ዓንተወይ ክገልፆ ዝወዓልኩ ዲናያል ኢና ክንገብሮ። ዲናያል ትጌርካ መፍትሒ ትረኽበሉን ኢኻ። ፀገም እንዳሃለወካ ከሎ ሲ ነቲ ፀገም ከምዘየለ ኢኻ ክትነፅጎ ማለት እዩ። እዚኣ ከዓ ከባድ እያ። ስለዚ ተተሓሒዙ ስለ ዝኸይድ ብሓባር ኮይኑ ሲ ከመይ ጌርካ ትፈትሖ ከዓ እዚ ከዓ ካብቲ ብልሓት ዝሓተና ልዕሊ ዓቕምና እቲ ፀገምና ብኽሻ መሊኡ ፈሲሱ እንድዩ። ሕጂ ቀዳምነታትና ከይተረፈ ኢና ስሒትና እታ ቀዳመይቲ። እታ ካልኣይቲ ኣብቲ ዝኾነ ሰብ ማለት ሲ እዛ ኣብነት ጠቒሳ ኤርትራዊ ተደይ ኮይኑ ካልእ ኣይእቱን እየ ዝብል ቁሩብ ክስታይ እያ። ማለት ሓደ ዝኾነ ናን NGO እውን ክትገብር ስለ ትኽእል እቲ ናይ ምትሕግጋዝ ናይ ምትሕብባር መንፈስ ምስ ዝኾነ ክግበር ዘለዎ ጉዳይ እዩ። ኣብቲ ፖለቲካዊ ውሳኔታት ግን እቲ ኤርትራዊ እቲ ሃገራዊ ክገብሮ በቲ ዘለካ ዓንዲ ሕጊ ድዩ ወይ ኮንስቲቱሽን ድዩ ተማእዚዝካ ትኸዶ እዩ። ከምቲ ዓንተወይ እውን ክደግሞ ኣብቲ ትካልን ትካላውነትን ክትሃንፅ ስጋዕ ዝኸኣልካ እቲ ፕሮሰስ ስጋዕ ዝተኸተለ ማሕካኒ ማለት እዩ። ናይ መወዳእታ ሕቶ እዞም ዓበይቲ ልጉሱልና ትብል እዚኣ ቅብልቲ ይኮነትን። ምክንያቱ ናትና ስንፍና እዩ ማለት ኣነ ማእከላይ ዕድመ እዩ ዘለኒ 50 ገይረ ኣለኹ ሕጂ። ካባይ ድንእሱ ከዓ እቶም መንእሰያት ነቲ ዘሎ ፖለቲካዊ ቅርፂ ባዕሎም መንጢሎም ክወስድዎ ስጋዕ ዘይከኣሉ እቲ ካልእ ዝዓበየ ሒዝዎ ዝመፀ ክኺዶ ግድን እዩ። ሕጂ ነቲ ዝዓበየ ነቲ ዝነኣሰ ናይ ሓባር እዩ። ምክንያቱ እዚ ከምዚ ክላሽን ኣልዒልካ ትጎዮ ስለ ዘይኮነ ሓሳብካ ዝኾነ ሰብ ዓብዪ ድዩ ንእሽተይ ድዩ ኩሉ ሓሳብ ኣለዎ ንሃገር እሞ ሕጂ ነቲ ሓሳቡ ከዓ ክህብ ክኽእል ኣለዎ። ጥራሕ ግን ከምቲ ዝበልኩ ኣብታ ትካልን ትካላውነትን ኣብቲ ሕግን ሕጋውነትን ተማእዚዙ ክኸይድ ክኽእል ኣለዎ እየ ድብል። እዚ ከመይ ኢልና ነታ እዘን ጎዲለና ዘለዋ ክንሃንፅ ስጋዕ ዘይከኣልና ነቲ ንብሎ ዘለና መፍትሒ ነኽበሉን ኢና። ክስቶ ተኣለ ክስቶ ከዓ ተሃሉ ክትብሎ ከቢድ እዩ። እታ ካልእ ሰብ እንተ ደኣ ስጋዕ ከምኡ ወዲቑ ከዓ እቲ ዓንቲ ወይ ዝጠቐስክዎ እዩ። እቲ ክንዲ ምንታይ ሰብ ተፀሊሉ ኣሎ፣ እንተ ደኣ ኣብ ሶሻል ሜድያ ፓብሊክ ወፂኡ ክቐትል እየ ዝብል ኣሎ ኮይኑ ገበን እዩ። እዚ ከዓ ነቲ ክቕተል እየ ዝብል ዘሎ እዩ ክሓቶ ዘለዎ ኮይኑ ዝስማዓኒ። ስለዚ ካብዚ ከመይ ንወፅእ እዩ ትሕቶ። ቴንክ ዩ። እሞ ስለዚ ኤኒወይ ኣብኣ ከለኹ ነቲ ዝሃብኩምን ዕድል ካብ ልቢ እየ ደመስገን። ነዚ ናይ ሎሚ ከዓ ቁም ነገር ሃልይዎ ገለ ከፍረ ከዓ ተስፋ ገብር። ብዝተረፈ የቐንየለይ። ቴንክ ዩ። Very good, very good. ምናልባት ገለ ነገር ተረስዐ ክብሎ ዝነበረኒ ትብሎ ነገር እንተለካ ወስኻ ትኽእል ኢኻ። ምናልባት ገለ እንተሎ ዘየሎ ግን የልቦን ብኣክል ተዛሪብና እንዲና። ዘረባ ኩሉ ሓደግና የብልናን ኤቭሪ ታይም። ሓፍ ምንዮት ከብቦ በልዎ እምበር እቲ መደረቲ በብዝኸድና ኢና ንግዕር ዘለና ዘረባት ኣይተረፈን። ተግባር ይጎዲል ዘሎ ናብ ተግባር ጣሓመ ንሓልፍ ስለዛ ዝበልክዋ ትካልን ትካላውነት ኣብኣ እየ ዝብለኩም። ቴንክ ዩ። ቴንክ ዩ፣ ቴንክ ዩ። እሞ ሕጂ ደሓን፣ ሕጂ ኣብ ርእይቶታት ሓውለይቶ፣ ሓውለይቶ፣ እስኪ ኣነ ቻው ክብሎ ደልየ ኣለኹ፣ ቻው ክብሎ ደልየ ኣለኹ ብሓንቲ መዝሙር ገይረ እሞ ንእሽተይ፣ ንእሽተይ ናይ ሓንቲ ደቂቕ ከማ ትፈልጣ ኢኻ። ኣሎ፣ ኦኬ። ክሰምዓኒ ደልየ ኣለኹ። እዛ ናይ መወዳእታ ዝመለሳ ናይ ዓቢ ንዓየ just one sentence። ዓቢ ዘይብሉ ዓቢ ይገዝእ፣ ዓቢ ዘይብሉ ዓቢ ይገዝእ። እንታይ ማለት እዩ? እንታይ ማለት እዩ? ልባም ዘይብሉ ልባም ይገዝእ እንዳበልኩ የቐንየልና እብለካ። ታንክ ዩ። ገመል፣ ሆፕላ እንታይ ትብል ዘለኻ? If possible, remind him to listen our opinions. ከምኡ ሰሚዕ ነጊረ ኣለኹ። እንድሕር ዕድል ኣለዎ ኮይኑ ምናልባት ኣብ ካልእ ኣኼባ ኣቱ ከይህሉ ፈሪሐ እምበረ ድሕር ግዜ ኣለዎ ክሰምዓኩም ይኽእል እቲ ርእይቶታት ትህቦ። ዘመን ኣለኻ ዲኻ? ርእይቶታት ክሰምዕ ትኽእልካ ዋላ ሓደ ሓደ በለን። ዘሎ ግዜ እንተዘይብልካ ግን ሰምዓኩም ክፍትን የቐንየለይ። ደሓን ኣብ ሓደ ኣሎ ኣክቲቪቲ ወደይ ናብኡ ኮይነ እንዳኸድኩ ክሰምዓኩም እየ። ታንክ ዩ። ክበት ኣብ የቐንየለይ። Thank you. ታንክ ዩ።